ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ጽኑዕ እዩ ነይሩ ቃል ኪዳንና፣ ሓንሳእ ጽኑዕ ማሕላ ምስ ፈጸምና፣ ዋስገመይ ኢሂን ምሂን ኢልና ፈሪናኩም፣ ዋስገመይ። እዛ ጓለይ ሰላም ኣውርደልና፣ መዓት ኣቑርረልና። ኣሜን። ብሰማይ ምሕረት ብምድሪ ጠለሌ ዝግበረልና እዛ ጓለይ። ኣሜን። ጸሎትክን፣ ጸሎትክን። ተማልኣለይ የለን። ተማልኣለይ ኣይበሃልን። ጨው እንዶ ንማላእ። ሰብኣይ ዘይብሉ ገዛ እሞ ቆልዑ ሒዝካ እሞ ናብራ ከቢድ ኣታዊ ዘይብልካ ዝረኸብካዮ እንተስ ብእኽሊ እንተስ ብገንዘብ እንዳሰራሕካ እንዳኸድካ ክብደቱ ማዕረ ክንደይ ምዃኑ ንጓል ኣንስተይቲ ንኹልና ርድኣና እዩ። ኣቦይ ዝኸደ ተኸይድ ትብሎ ከምዚ ባምባ ትኸዳ፣ ዳምባ ትኸዳ፣ ጋዴን ትኸዳ፣ ዓላ ትኸዳ። ስኽን እኮ ክንከፊእክናና ዘለኹም። እዚ ሓንቲ ኤርትራዊት ኣደ ናይ ኣደ ኣበርክቶኣ ከይገደፈት፣ ናይ ሃገር ኣበርክቶኣ ከይገደፈት፣ ከምኡ እውን ኪዳና ኣኽቢራ ትኸዶ ጉዕዞ ዘጉልሕ እዩ ማለት እዩ። ኣብ ደቅናን ኣብ ሰብኡትናን ተሓጒስና ኢና፣ ብሕጉስ መንፈስ ኢና ከድና። ዓይነይ እዋስገመይ፣ ባህታ ልበይ እዋስገመይ፣ መቋርብተይ እዋስገመይ። እዛ ብርሃን ገዛ ዘይውዳእ ፍቕሪ ድምቕቲ ወርሒ እቲ ጸጉርኺ ጸሓይ ዶ ገሐ እቲ ልባስኪ ዓይኒ ሰለበ እቲ ሕብርኺ ዝተዳቐለ። ሰላም ኣብ መላእ ዓለም ኮንኩም መደባት ህድሞና ነባሪት ትከታተሉ ዘለኹም ዝኸበርኩም ዝኸበርክንን ተኸታተልቲ ከመይ ትቕንዩ? እዚ ልክዕ ከምቲ ቅድሚ ሕጂ እነቕርቦ ዝነበርና ታሪኽ ህይወት ሰባት ብፍላይ ድማ ታሪኽ ገድልን ታሪኽ ናጽነትን ዝሓዘ ታሪኽ ሓርበኛታት ኣዴታትና እነቕርበሉ መደብ ሓደ ኮይኑ ንሎሚ ድማ ኣዚና እነኽብራ እንፈትዋ ብዙሕ ስርሓት እውን ዘፍረየትልና ኣደ ኢና ሒዝናልኩም መጺና ዘለና። ካብቲ ብዙሕ መደባትና ከምዚ ራሄል ጠቐሰቶ ኢና ሒዝና መጺና ዘለና። ከም ዝተዓዘብኩሞ ኣብ ዝሓለፈ ብምኽንያት 8 መጋቢት መዓልቲ ደቂ ኣንስትዮ፣ ኣህጉራዊ መዓልቲ ደቂ ኣንስትዮ ማለት እዩ፣ ምስ ክቡራት ኣዴታትና ጉጅለ ባህሊ ባና ሓርነት ዝነበራ ኣብ ግዜ ሜዳ፣ ሕጂ እውን ተበራቢረን ከም ብሓድሽ ስነ ጥበባዊ ስርሓት ዘቕርባ ዘለዋ ኣዴታት፣ ናይ ሽዑ መንእሰያት ተጋደልቲ፣ ናይ ሕጂ ድማ ዓባያት ኮይነን ዘለዋ ክቡራት ኣዴታትና መደብ ኣቕሪብና ነርና። ንሎሚ ድማ ከም መብጽዓና መሰረት ማለት እዩ፣ ንሓንቲ ካብተን ኣዴታትና ኣደይ ሃና ናብ መድረኽ ወይ ናብ ስቱድዮ ዓዲምና ምስኣ ስፍሕ ዝበለ ዕላል ከነካይድ ኢና። ንኣብ ዙርያ ተጋድሎኣ ዝነበረት ታሪኽ ህይወታ፣ ድሕረ ባይታ ናይ ደቃ፣ ዘሕለፈቶ ጅግንነት፣ መስዋእቲ ንዑ ኢና ሒዝናልኩም መጺና ዘለና። ክሳብ መወዳእታ ክትከታተሉ ብኽብሪ ንዕድም። ቅድሚኡ፣ ቅድሚ መደብና ምጅማር ግን ቅንያቱ ቅንያት ጾመ ሕማማት እዩ ዘሎ እሞ ጸሎትና ሰሚዑ ጎይታ ድማ ናብቲ ክቡርን ድሙቕን ዝኾነ በዓለ ፋሲካ ብሰላም ከብጽሓና፣ ናብ ብርሃነ ትንሳኤኡ ድማ ብሰላም ከብጽሓና፣ ኣብ መላእ ዓለም ንዝርከብ ህዝቢ ኤርትራ ብፍላይ ድማ ኣመንቲ ክርስትና ሰናይ ናይ ጾመ ሕማማት ግዜ ክኾነልኩም ንምነየልኩም። ኣደይ ሃና እንቋዕ ብሰላም ናብዚ ስቱድዮና መጻኽን። ኣሰይ ዘጎለይ፣ እቲ ዘረባኺ እኮ ክጥዕም። የቐንየለይ። ጥዑም እንድዩ መዓር ጥዕምቲ ዘረባኺ። የቐንየለይ። ከምዚ ዝበልክዮ ሕማማት እዩ። እወ። እዛ ጓለይ ሰላም ኣውርደልና፣ መዓት ኣቑርረልና። ኣሜን። ብሰማይ ምሕረት ብምድሪ ጠለሌ ዝግበረልና እዛ ጓለይ። ኣሜን። ጸሎትክን፣ ጸሎትክን። ኣደይ ሃና፣ ኣዝዩ ሰፊሕ ዕላል እዩ ዘለኪ። ዕላል ናብራኺ፣ ዕላል ሓዳርኪ፣ ዕላል ደቅኽን፣ ብሓፈሻ ድማ ዕላል እታ ጅግና ዝኾነት ስድራ ቤት ምስ ደቃ ዝተጋደለትሉ ዕላል ገድሊ እውን ስለ ዘለና፣ ቅድሚ ንዕኡ ምፍላምና ግን ኣበይ ኢኺ ተወሊድኪ፣ ኣበይ ዓቢኺ ቅድም ክንፈልጥ፣ ሙሉእ ሽምኪ? ኣነ ሃና ንርኣዮ እበሃል። ዝዓበኹሉ ዓዲ ቀሺ። ዓዲ ቀሺ በየን ከባቢ እዩ? ለምዛ ሰሓርቲ። ከመይ ነይሩ ኣተዓባብያኽን ኣደይ ሃና? ኣተዓባብያና ደኣ፣ ኣተዓባብያይ ጽቡቕ ነይሩ። ቀደም ጓይላ ክፈቱ መዓት እየ ነይረ። ካይትኸይዲ ጓይላ ብለኒ ነይሩ ኣቦይ ኣብ ዓዲ። ደሓር መሸጎር ኣለዎ ማዕጾ፣ መሸጎር ዝራይ ማዕጾ ትፈልጦ ትኾና ኣይረኣኽንኦ እንዳ እምበር ሽጉር ኣብልዋ ካይከይድ ኣነ ንጓይላ። ድቃስ ውስድ ምስ ኣበሎም ንዓ ኣርሕዋ ኣቢለ ንጓይላ ኸይድ። ኣብ ሕልፎት ገለ መለ ክኸውን ከሎ መሞሊቐ መሞሊቐ ኸይድ። ኣይትኺድ ይብለኒ በይ ኣይሰምዕን እየ። ጓይላ ክፈቱ መዓት እየ ነይረ። ደሓር ካብኡ ምስ ዓበና ዓቢና ዓቕሚ ኣዳም በጺሕና ካብኡ ንዓዲ ሓውሻ ተመርዕየ። ሕራይ እንታይ ክዝክር ጸኒሐ? እዚ ኩሉ በጺሕክንኦ ዘለኽን ስነ ጥበባዊ ዓወታት ወይ ድማ ስነ ጥበባዊ ጉዕዞ ካብ ኣተዓባብያኽን እውን ተበጊሱ ክኸውን ይኽእል እዩ። ካብ ብንእሽተኽን ጓይላ ጸወታ ትፈትዋ ተኾይንክንሲ እቲ ባህልን ስነ ጥበብን እውን ካብ ሽዑ ጀሚሩስ ክኸውን ይኽእል እዩ። እወ ክጭፍር እየ ዝሓድር ነይረ ወረ ኣብቲ ጓይላ። ኣብቲ ጓይላ ክጭፍር እሓድር። ከበሮ ትወቅዕ ዶ ነይርኪ? ወይለከ ከበሮ ወቅዕ ክጭፍር እሓድር። በትሪ ሒዘ እየ ክጭፍር ዝሓድር። እንታይ ትዝክራ ካብቲ ናይ ሽዑ? ካብቲ ሽዑ ትደርፍዮ ዝነበርኪ ደርፍታት ሲ? ሽዑ ዶ? ኣነስ ኣይድረርን እየ፣ ኣይድረርን እየ። መሓዛይ ወሲዶምለይ ግዲ እንዳልኩ ክጭፍር እሓድር። ብድሮ። ኣነስ ኣይድረርን እየ፣ ኣይድረርን እየ። እንታይ ኮንኪ? መሓዛይ ወሲዶምለይ ግዲ ክንብል ሕድር እየ ድብል ክጭፍር መዓት እየ። ዋላ ማይ ሒዝና ክንከይድ ከነፋንዋ። እቶም ኣወዳት ሒዝናዮ እንዳኸድና ነቲ እንጌራ ሓጂ ጣይታ ሓሽካ እንዲኻ ትኸይድ። ከምዚ ምቕንጣጥ ማለት እዩ። ሕጂ ኣብ መገዲ ጸንሑና እቶም ኣወዳት ነዛ ሰብ መሶብ ክደፍእዋ ደልዩ ግጥም ኢልና ንሕዛ። ካብኡ ሽዑ ንመጽእ እንዳዘረፍና እንዳዘረፍና ንገዛ ንኣቱ። ሕድር ንብል ክንስዕስዕ። ካብኡ ንጽብሒቱ ኸዓ ኣብ ሳልስቲ ኣብ ራብዕቲ ሕልፎት ምስ ሓደሩ ምስ ኣምሰዩ መርዓዊ ምስ ኣተወ በርበረ ንገብረሉ ብታሕቲ። ወይ። እወ። በርበረ ጌርና ንጥሸው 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 ንኹላቶም ኣይርእዩናን እዮም። ልጓም ከኣ ኣለሃ ናይ መርዓዊ። ምስ በልዑስ ንዓና እዮም ድቡና። እታ ልጓም ምሳና ሒዝናያ ኣለና። ናይ በቕሊ ልጓም። ናይ በቕሊ ልጓም ሒዝናያ ኣለና። ሕጂ በቃ እሳ ከይሃቡና እታ እንጌራ ተረፍ መርዓውን ምስ መጸት ተደይ በሊዕናያ እሳ ኣይንህቦምን ኢና። ሽዑ ምስ ኣምጹልና እታ ልጓም ንዕኦም ንህቦም። ኮሎ ሰብ ኣቦኡ ከም ዝሓረሶ እንዳልና ጽርፍ ንብሎ። ኮሎ ሰብ ኣቦኡ ከም ዝሓረሶ እንዳልና ንጸርፎም ነርና። ቀደም ጽቡቕ እዩ ነይሩ እቲ ጥዑም እዋን። ጥዑም እዋን እዩ ነይሩ። መርዓዊ ክወጽእ ከሎ ዝግበር ዘለፋ ዘለዎ ደርፍታት ኣሎ። ዒደረ ዝበሃል ደርፍታት እውን ኣሎ። እወ። ካብኡ ትዝክርዮ እስኪ ክተዕልልና? መርዓዊ ክነፋኑ ከለና ዶ? እወ። መርዓዊ ክነፋኑ ከለና ጽቡቕ ኢና ንደርፈሉ። ናህና መርዓዊ ክኸይድ ከሎ መርዓት ከምጽእ ክኸይድ ከሎ ወዲ እዚ ሓደ ነይሩ ሓጺር እንድዩ። ሕጂ ክኸይድ ከሎ እንታይ ንብሎ? ወዲ ዘንተር ዕንዳይ፣ ወዲ ወዲ ዕንጻር፣ ወዲ ዘንተር ዕንዳይ፣ ማዕዘል ቅዝዓሳ እንዳይ ንብላ። ክትከይድ ከላ እታ መርዓት። ሓጺር ስለ ዝኾነ፣ እንደዚኣ ዝኸውን። እወ። ሕጂ ወዲ ተወልደ ዕንዳይ፣ ማዕዘል ቅዝዓሳ እንዳይ እንዳልና ንኸይድ። እታ ገብረ ክንዲ መርፍእ ሩባ ሩባ ይትኸይድ ካይትጠፍእ ንብሎ። ከብኣ እንዳልና ንሰዶ መርዓዊ። መርዓት መሓዛኽን ክትውሰድ ከላ ኸ ነቲ ድመጽእ ዘሎ ድወስድ እንታይ ይድረፎ ነይሩ ኸውን? ንዕኡ ደኣ ንደርፈሉ ነይርና። ንዕኡ ቅድሚ ምድራፍ በርበረ ጌርና ኢና ንዓጥሮ። እወ። ኩሎም እዮም ሕዱሉ። ሕጂ ጎዮ ክመጹ ክቐህሉና። እዚ ኸ እንታይ ምስ ገደሶ መሲልዎ ምታር ዝኸልሶ ንብሎ ንዕኡ። ሕጂ ኸይድ ሽዑ እንዳጸረፍናዮ ኸይድ። ወዲ ዘጸርዕ እንዳይ ማሕዘል ቅዛዕሳ እንዳይ እንዳልና። ሰብኣይ ሓፍቲ ሰይቲ ሓዊ ክትኣቱ ከላኸ? ሰይቲ ሓዊ ክትኣቱ። ሰይቲ ወዲ እወ። ዓዲ ክትኣቱ ከላ እንታይ? ክትኣቱ ከላ ዶ? ምሸት ምስ መጸት፣ ብላይ ሰተታ፣ ብላይና ሰተታ፣ ኣዴኽሲ ብድሕሬኺ መይታ ንብላ ኸዓ ንዓኣ። ካን ገሊአን ክበኸያ ኣምስያ፣ ክበኸያ እንደምስያ። ኣደይ ብድሕረይ መይታ ኢለን ክበኸያ ኣምስያ። ጽቡቕ እዋን እዩ ነይሩ። ብሓቂ እወ። ክዝከር ዘለዎ። እንዳጠፍአ ዝኸደሉ ዘሎ እዋን ስለ ዝኾነ ሕጂ ደኣ እወ። ክዝከር ዘለዎ እዋን። ብድሕሪኡ ኣደይ ሃና፣ ኣብ ናይ መዛኑኽን ከምዚ ትጻወታ፣ ንገሊኡ ጉጥይ ተብላ ኔርክን እሞ፣ ኣብቲ ናትክን ምስ በጽሐ ኸ፣ ጓል ክንደይ ዓመት ምስ ኮንክን ኢኽን ተመሪዕኽን? ኦይ፣ ናተይሲ ንእሽተይ ስቕ ኢልካ፣ ጓል 14። ትፈልጦም ዶ ኔርክን ነቦና? ኣየ፣ ኣይፈልጦን። ብስድራ እዩ። ኣይፍለጥን እዩ። ብስድራ እዩ ዝመጽእ። ብስድራ ወላ ጥዑይ ይኹን ዋላ ሕሙም ይኹን ናይ ስድራ ኸይድካ በቃ። ክትምርዓዊ ኢኺ ምስ ተባሃልኪ እንታይ ተሰሚዐኪ? እንታይ ኢልክዮም ትኾን ንስድራ ሽዑ ኣዴኺ? እንዳበኸኹ ትኸይድ። እዚ ክዳን ናይ ነጸላ ናይ ጥልቂ ክትከይድ ከለኻ በቕሊ ተሰቒልካ። ቀዲሞም ክነግሩኻ ከለዉ እምበር። ሕጂ ቀዲሞም ከነምስለኪ ክነግሩኻ። ኢና፣ ቀሪብኪ ኢኺ፣ ክትምርዓዊ ኢኺ፣ ቆጺርና ኣለና መርዓ ምስ በሉኻ ኣብ ገዛኻሲ? ዋይ፣ እንታይ እሞ ዋላ ስቕ ኢልና ስቕ ንብል፣ ዋላ ሓንቲ ንብሎ ይብልናን። ክቡር ባህሊ እዩ። ብሓቂ ረዚን እዩ። ብድሕሪኡ መዓስ ኢኺ ውላድ ክተበኪርኪ? ክንደይ ውሉዳት ፈሪኺ? እቲ በኹረይ ወዲ እንዲ ነይሩ፣ ወልደኪኤል ብልዎ መይቱ እዩ። ድሕሪኡ መን ተወሊዳ? ርግበ። ድሕሪ ርግበ ሰናይት። ድሕሪ ሰናይት ታደሰ፣ ድሕሪ ታደሰ ሓየሎም። ድሕሪ ሓየሎም ሳሕል ምስ መጻኹ ንሰምሃር። ብድሕሪኡ እኽልቲ መርዓት ኮንኪ፣ ወላ ብንእሽተኺ ደኣ ይኹን እምበር፣ ናብራ ጎጆ ተፈልዩ። ህይወት ከመይ ተጀሚሩ? ሓዳር፣ ናብራ ኣበይ ኢኹም ፈሊኹም? ብኸመይ ከ ትነባበሩ ነይርኩም? ምስ እንዳ ሓሙይ እንደ ዝቕመጥ ነይረ። ዳሕራይ ገዛና እንዳ ሓዎም ነቦይ ንሓሙይ ማለት እዩ። መረባዕ ሂቦምና ሓዳርና ንገብር ነይርና። ኣብ ዓዲ ሓውሻ። ዓዲ ሓውሻ፣ እወ። ሕራይ ኣዴ ሃና፣ ብድሕሪኡ ካብ ዓድኽን ናብ ዓዲ ሓውሻ መጺኽን ኣለኽን። ከመይ ተቐቢልክንኦ? ኣብቲ ሽዑ ግዜ ጓል ኣንስተይቲ እንታይ ዓይነት እጃም እዩ ነይርዋ? ወዲ ተባዕታይ ከመይ እዩ ነይሩ? ንስኽን ካብ ገዛ ናይ ስድራኽን ናብ ገዛ እንዳ ሓሙኽን ኢኽን ከይድክን ዘለኽን እሞ ከመይ ጸኒሕክን እስከ? ጽቡቕ ጸኒሕኒ። መነባብሮ ፈልጦ እንድየ፣ ኣብቲ ዓዲ ከለኹ ፈሊጠዮ እንድየ። ኣብኡ ምስ ኣተኹ ከዓ ፈሊጠዮ። እዋን ጻህያይ ክኸውን ከሎ ንጽሂ፣ እዋን ዓጺድ ክኸውን ከሎ ንዓጽድ። ከምዚ እዩ ነይሩ መነባብሮ። ቆልዓ ሓዚልካ ኢኻ ትኸይድ? ቆልዓ ሓዚልካ፣ ቆልዓ ሓዚልካ። እንዳበኸየ፣ ማይ እንዳሃረመካ፣ እንዳተቐጥቀጥካ ትኣቱ። እግሪ እግሪ ሰብኣይካ። እግሪ እግሪ ሰብኣይካ። ሽዑ ማሕረስ ምስኡ ውዒልካ ናብታ ገዛ ኸዓ ናባኻ እያ። ናባኻ። ናይ ውሻጠ ስራሕ። እቲ ውልካ ናባኻ። ናይ ውሻጠ ኸዓ ኩላ ናባኻ እያ። ምስቲ ንእስነት ምንባሩ ብቆልዓኺ ወይ ድማ ብንእስተኺ ኢኺ ተመርዒኺ እሞ፣ ከቢድኪ ዶ ሓዳር ሽዑ? ሓዳሬ ናቲ ሓዳሬ፣ ሓዳሬ ምስ ሽጋሬ ኢሎሞ። ሓዳር ከቢድ እዩ። ኣዎ። መነባብሮ ከቢድ እዩ። ግና ከም ገጹ። ሕጽኖት ከመይ ነይሩ ግዜ ንእስነት? ትዝክርዮ? ምስዚ ናይ ሎም ዘሎ ናይ ሕጽኖት ግዜ ብኸመይ ተወዳድርዮ? ናይ ሎምን ደኣ፣ ናይ ሎምን ናይ ቀደምን ሰማይን ምድርን እንድዩ። የዕሩኽ ሰለስተ ኣለዉ እንዶ ኣዕሩኽ። ኣደራራስ ትጻወት፣ ሸደድ ትጻወት። ሕጂ እቲ እዚኣ ክርትም እዮም ዘብሉኻ ሸደድ ገይሮም። ሽም ሰብኣይካ ኸዓ ኣይትሰምን ኢኻ። ነውሪ እዩ። ክስቶ ዶ የለ ይበሃል። ነውሪ። ክስቶ ዶ የለ ኣይትብልን። በቃ ሕርር ኢልካ ስቕ ትብል። ገድፉና እምበር ኣይትነግርን ኢኻ። ከምዚ ነይሩ። ናይ ቀደም ደኣ ጉልባብካ ኣይትቐልዕ፣ ደኒንካ ትኸይድ፣ ምስ ዓቢ ዓቢ፣ ምስ ንእሽቶ ንእሽቶ፣ ጽቡቕ ነይሩ። ምስ ናይ ሕጂ ኣነጻጺርክን ክትሪኦ ከለኽን ከመይ ትገልጽኦ እስከ? ናይ ሕጂ መርዓውቲ ኸኣ ሰብኣይን ሰበይትን ኣሕዋት እዮም ድመስሉኻ፣ ብሓደ ድዓበዩ እዮም ድመስሉ ኣብ ግዜ ሕጽኖት ክትሪኦም ከለኻ እሞ ከመይ ተነጻጽሮ እስከ? ዋይ፣ ናይ ሎሚ ደኣ ከምቲ ዝበልክዮ ሰብኣይን ሰበይትን ኣሕዋት እዮም ዝመስሉ። ፍቕሪ ዘለዎም፣ ስኒ ዘለዎም ኣለዉ። ከምኡ ከዓኒ፣ ኣብ ኩሉ ዝነበረ እዩ እጋራጨዉ። እቶም ካልእ ከዓኒ እምልእዎ ብፍቕርን ብስኒትን ከኣ ዝሓልፍዎ ኣለዉ። ምስ ደቆም ይስሕቁ፣ ምስ ሰበይቶም ይስሕቁ። እዚ ናይ ሕጂ ወለዶ። ቀደም ከምኡ ጌርካ ክትዛረብ ኣይትኽእልን ኢኻ። ዋላ ክኸይድ ከሎ ነስመራ በዓል ገዛኻ፣ እንድሕሪ ክትልእኮ ደሊኻ፣ በርበረ እንዶ ንመላእ ኢኻ ትብሎ። ተማልኣለይ የለን፣ ተማልኣለይ ተማልእሉ። ኣይበሃልን። ጨው እንዶ ንመላእ። ሕጂ እፈለጥቲ ዕንጨይቲ ኢለን ከቕርብ ኣሎም። ዕንጨይቲ ፈለጥ። ይፈለጥ ዕንጨይቲ? እወ፣ ዕንጨይቲ ይፈልጥዎ። ይፈልጥ። ትእዛዝ እንድዩ። እወ፣ ትእዛዝ። ኣብ ሽም ምጽዋዕ እውን ከቢድ እዩ ነይሩ። ብኣጋ ሽም ኣይትጽውዕን ኢኻ፣ ከምዚ ክትብልዮ ዝጸናሕኪ ናይ ሕጽኖት ግዜ። ዝበዝሕ ግዜ እንታይ ኢለን እየን ዝጽውዓ ነይረን? ስድራና ንስኻትክን? ክጽውዓ ዶ? እስኺ ኣቦኺ ሕጂ ተኾይኑ ንዓኺ ብሽምኪ እየን ዝጽውዓኺ። ንድቦኺ። ኣቦ ክስቶ። ኣቦ ክስቶ ኢሎም እዮም ዝጽውዓ። ኣርኪብና ኣሎ ከምኡ ክብሉ። ኣርኪብና ኣሎ ዓድና ሕጂ ከምኡ ክብሉ። ኣብ ስድራ። ምስዚ ናይ ሎሚ ግዜ ኸ ብኸመይ ነወዳድሮ? እቲ ዝነበረ ግዜ ሕጂ ክንሪኦ እንከለና ኣይናይ ምዕርግ ወይ ኣይናይ ብልጫ ኣለዎ? ምዕራግ ደኣ እሞ ናይ ቀደም ምዕርግ። እዋ፣ ሰማይ ንምድሪ። ሕጂ ኣስመራ ምስ ወጻኹ ከምኡ ምስ በልኩ ኣነ ኣቦይ እንታይ ኢሎምኒ ሓሞይ ንጎዳይፍ መጺኦም። ኣታ ክብሎ ጀሚረ። ድሓር ሕና ጓለይ ኢሎምኒ፣ እንታይ ኮንኪ ደኣ ከም ቀደምኪ ደይትኾኒ ኢሎም። ሓሞይ እዮም የድለክ። ምስ ኮረኽን ከታ ክትብልኦም ኢኽን ኢሎም። ኣታ ትብላ ኣለኽን፣ ደሓር ከኣ ኣቲ ትብሎ ኢሎም። ሕፍር ኢለ፣ ሓፊረ ስቕ ኢለ። ሓቁኹም ኣቦ ኢለዮም። ናይ ቀደምን ናይ ሎምን እንዳበልና ኢና እቲ ሕቶ ፈሊምናዮ ዘለና። እስኪ በቲ ትእዛዝ ከምዚ ትብልዮ ዘለኺ ኣዲ ሃና፣ ብቐጥታ እውን ኣይትእዝዞን ኢኻ ንሰብኣይካ፣ እዚ ግበር፣ እዚ ግበር ኣይትበሃልን ኢኻ። ምስዚ ናይ ሎሚ ማዕረ ማዕረ ኮይንና እንኸዶ ዘለና፣ እንታይ እዩ ብልጽነቱ? እዚ ናይ ሎምሲ እንታይ ብልጫ ኣለዎ ወይ እንታይ ጉድለት ኣለዎ ትብሊ? ከም ኣደ መጠን። እዚ ናይ ሎሚ፣ እሰን እየን ዝእዝዛ እምበር እሶም ኣይእዝዝኦምን። ገለ ዝእዝዙ ኣለዉ፣ ገለ ዝእዝዛ ኣለዋ። ገለ ከዓ ክንደይ ሓዳር ከዓ ጠስሚ ዝጥዕም ሓዳር ኣሎ። ገለ ከዓ ደይሰማምዑ ኣለዉ። ብጀካ ኣነ ፈላጥ፣ ኣነ ፈላጥ፣ ኣነ ፈላጥ ካባኻ እንዳልካ ኣሎ፣ ደየሎ ከይመስለክ ኣሎ። ሰማይ ንምድሪ ናይ ቀደምን ናይ ሎምን ደኣ እሞ። ግርም ኣደይ ሃና። ብድሕሪኡ ናብ ስድራ ቤት ዕላልክን ወይ ስድራ ቤታዊ ዕላልክን ክንምለስ እስከ። ነቦይ ተስፉ መዓስ ኢኽን ክትፈትውኦም ወይ ክትለምድኦም ጀሚርክን? ሓዳር ፍቕርሲ ተለማሚድካ ተጸዋዊርካ እዩ ዝበሃል እሞ፣ መዓስ ለሚድክኖም? ሓዳርና ምስ ወጻና፣ ገዛና ምስ ፈለና፣ ሽዑ እሱ፣ ኣነ እታ ናተይ ይሰምዕ እሱ፣ ኣነ እታ ናቱ እሰምዕ፣ እንዳተሰማማዕና ጽቡቕ ኢና ነይርና። ተባኢስና እኮ ኣይንፈልጥ። በጀካ ብጥዑም ዕላል፣ ብጥዑም ዘረባ። ብኸምኣ ወዲእናያ። ደስ ደብል እዩ። ከመይ ትገልጾ ንበዓል ቤትክን? በዓል ቤተይ ደኣ ብሩኽ፣ ንፉዕ፣ ዓይኑ ቁልሕ ኢሉ እኳ ኣይርእየካን። ከምዚ ደዕጎርጉሩ ዝዛረቡ ኣይዛረብን። ጽቡቕ እዩ፣ ጽቡቕ እየ ነይረ፣ ጽቡቕ እየ፣ ጽቡቕ ነይሩ፣ ጽቡቕ ነይረ ከዓኒ። ጽቡቕ ክልቴና። ተወለዱ ቆልዑ ከኣ ብሩኻት። ምስ ተወለዱ ከኣ እቶም ቆልዑ ብሩኻት፣ እዙዛት እዮም ነይሮም። ፍረ ናይ ኣዝዩ ደስ ደብል ሓዳር ዝኾኑ ቆልዑት ከኣ ብሩኻት ክኾኑስ ንጽበዮ ኢና ማለት እዩ። እወ፣ ብሩኻት እዮም፣ ብሩኻት። ስጋዕ ሕጂ ብሩኻት ኣለዉ። ግርም። ብድሕሪኡ እቲ ናብራ ከመይ እዩ እስኪ ቀጺሉ? ካብ ዓዲ ሓወሻ ናበይ ኢኹም ተንቀሳቒስኩም? ኣቦና እንዳ ዓለባ ስራሕ ጀሚሮም ኢልክና ጸኒሕኩሞ። ብድሕሪኡ ከመይ ቀጺሉ እቲ ህይወት እስኪ? ጽቡቕ። ጽቡቕ ነይርና። ኣበይ ከባቢ እዩ ነይሩ ገዛ? ኣብቲ ጥቓ እንዳ ዓለባ። ጎዳይፍ ማለት እዩ። ጎዳይፍ። ዓዲ ምስ ቀየርኩም ከ ኣደይ ሃና፣ ናብ ጎዳይፍ ምስ መጻኹም ሓድሽ ቦታ እዩ፣ ካብ ገጠር ፍልይ ዝበለ ቦታ እዩ፣ ከተማ እዩ። ከመይ ተወሃሂድኩም ኣብቲ ገዛውቲ ወይ ንስኺ ምስተን ኣንስቲ ገዛውቲ? እተን ገዛ ዝጸንሓኒ፣ ካንሸሎ ዝጸንሓኒ ብሩኻት እየን። ብሩኻት ግና ናብራ በቲ ገዛ ኸራይ ትኸፍል፣ በቲ ናይ ማይ ትኸፍል፣ በቲ ናይ ልቺ ትኸፍል፣ ከቢድ ነይሩ ደኣ። ምኽባድ ደኣ ከቢድ እንዲ ነይሩ። ግና ከምኡ እንዳልናስ ሓዳርና ጽቡቕ ነይሩ። ብልዝብ ወላ ማይ ሰቲና ተፋቒርና ኢና ንነብር። ጽቡቕ ኢና ነይርና። እቲ ስታይ ኣሎ እንዶ፣ እቲ ከቢድ ናብራ ኣሎ እንዶ፣ ከቢድ ምኽባድ ደኣ። ግና ምስተን ገዛውቲ ኸዓ ጽቡቕ ነይርና። ሓሪስካ ዝነበረ ናብራ ሸቂልካ እዩ ተቐይሩ። ንሱ እውን ናቱ ብድሆ ኣለዎ። ጽቡቕ። ንኽንደይ እዋናት ኢኹም ኬድኩም? ካብ ዓዲ ሓወሻ ነስመራ ንጎዳይፍ ምስ መጻኹም ንኽንደይ እዋን ኢኹም ተቐሚጥኩም ኣብቲ መንጎ? ንስኺ ኸ ከም ጓል ኣንስተይቲ መጠን ስራሕ ጀሚርኪ ዶ? ምናልባት ክትሕግዝ ኢልካ ስራሕ ትጅምር ኢኻ ኣብ ገለ እዋን እሞ። ንዓዲ ምስ ከድካ ዶ? ኣብዚ ምስ መጻኹም። ንዓድና። ካብ ዓዲ ሓበሻ ንጎዳይፍ ምስ መጻኹም? ኣይጀመርኩን ስራሕ። ባዕሉ ዝሰርሖ ኢና። ክንደይ ዓመት ተቐሚጥኩም ኣብ ኣስመራ? ዋይ፣ መሊኡ። ነዞም ኩሎም ቆልዑ መን፣ ብጀካ ሰምሃር እምበር፣ ብጀካ ርግበ እምበሪ ተወለዱሉ እኮ እቶም ቆልዑ። እዚ ታደሰ ኣብ ኣስመራ እዩ ተወሊዱ። ሰምሃር ጥራሕ እያ ኣብ ዓዲ ተወሊዳ። ወዮ ርግበ። በኹሪ ርግበ እባ። ብድሕሪኡ ሰናይት ተወሊዳ። ብድሕሪ ሰናይት ታደሰ ተወሊዱ። ብድሕሪ እዚኦም ሰለስቲኦም፣ እቲኣቶም እኮ ኣስመሮም ኣብ ዓዲ እዩ ተወሊዱ። ምዝላቕ እዩ ተወሊዱ ኣስመሮም ኣብ ዓዲ። እዛ ሰምሃር፣ እዛ ርግበ፣ እዛ ሰምሃር ከኣ ኣብ ሳሕል ተወሊዳ። ብድሕሪኡ እቲ ህይወት ከመይ ቀጺሉ? ከመይ ትነብሩ ነይርኩም? እንታይ ነይሩ ምስቲ ብድሆታት ኣብ ማእከል ከተማ፣ ጦር ሰራዊት ዝነበርዎ ናብራ ከመይ ረኺብኩሞ? ጦር ሰራዊት ደኣ ሕማቕ ነይሩ። ሕማቕ ነይሩ እምበር። ተሸቑሪርና ነይርና ሽዑ። ሎሚ ድዮም ዝቐትሉና፣ ጽባሕ ድዮም ዝቐትሉና እንዳልና። ሕማቕ እዩ ነይሩ። እቲ ምብስባስ ዝገብርዎ ዝነበሩ ኣብ ልዕሊ ዜጋታት ከመይ ትዝክሮ እስከ? እቲ ዘዕገርግርዎ ነበሩ ዶ? እወ። እዚ ዝባን ስንቀይ ሰብ ምስ ቀተሉ፣ ኣብኡ ሕማቕ እዩ ነይሩ። ዋ፣ ብፍርሂ እሞ ኣበይ ትኣቱ? ኣብ ከብዲ ኣዴኻ ኣይትምለስን ኢኻ። ኣይትምለስን ኢኻ። ዋላ እዞም ክንደይ ከዳዓት ነይሮም፣ ኣኣትዮም ዝሕዝዎም ነበሩ፣ ክንደይ እዮም ነይሮም። ኣብ ማእከል ጎዳይፍ ዝሕዝዎም ነበሩ። ሕራይ ኣዲ ሃና፣ ኣቦና እንዳ ዓለባ እንዳሰርሑ ናብራን ህይወትን ሓዳርን እንዳመርሑ እዮም ዝኸዱ ነይሮም እሞ፣ እንታይ እዮም ዝሰርሑ ነይሮም ኣብ ውሽጢ? ፍሉይ ስራሕ እንታይ እዩ ነይርዎም? ትንቶርያ እያ ትበሃል፣ እታ ዝሰርሓ ነበረ ክዳውንቲ፣ እዚ ዓለባታት ሰስቲ ትንቶርያ እያ ትበሃል። ኣብኡ ሰርሕ ነይሩ። ሕጂ መሃያ ውሒድዎም። እቶም ሸቃሎ በቃ ኣድማ ገይሮም። ንሕና እታ ማንኪና እንታይ ከም ዝሓዘት ኣነ ይፈልጣ፣ ነታ ጽዕንቲ ማንኪና እዚኣ ክንመጻ ኢና፣ ንዓኣ ካይተውጽእዋ፣ በብደለና ሰራሕተና ንከታተል ኢሎም። በቃ ክትወጽእ ከላ ከቲርዋስ፣ ዝባን ሕጊ ኢሉ ከቲሩ። ንስኻ ደኣ እሞ እቲ መሃያ ኣይኣክልን እዩ ነይሩ። ኣይኣክልን። ኣበይ ክኣክል ደኣ? ስድራ ቤት ከመሓድርሲ ኣይኣክልን። ኣይኣክልን። ሕጂ እስኻሲ ወንበዴ ኢኻ ንርእስኻ ኢሎም ሽዑ። እስኻስ ብጀካ ምስኦም እኳ ካልእ ዘረባ ዘይብልካ ኢሎም። ኣነ ኣበይ ከይደ ወንቢደ ምሳኹም እንደ ዘለኹ ኢትዮጵያዊ እንደ ኢልዎም። ሓር በቃ እሰርዎ እዚ ይሰርዎ። እስር ኣቢሎም ሽዑ ወሲዶም እቲ ናይ ጎዳይፍ ደሎ እንዳ በሊስ ኣብኡ ወሲዶም። ኣብቲ ነቑጣ። ምስ ወሲዶሞ ሕጂ እንታይ ኢልዎ ነቲ ዋርድያ? ሕጂ ቁሪ ይክእልኒ ኣነ ኮቦርታ ከምጽእ እየ። ኪድ በል ቀልጢፍካ ምጻእ ኢሉ። ብኣ ገይሩ መጺኦም፣ ዋላ ንዓዲ መጺኦም፣ እቶም መሳርሕቱ፣ ኣነ ይረኣኹም ይመጸንን ኢለ። ኣይመጸንን ኣብዚ። ኣብ ስራሕ ኣሎ እየ ድብሎ ዘለኹ ኢለ። ከይዶም ተጻሪፎም፣ ተጻሪፎም ከይዶም። ረዚን ታሪኽ እዩ እዚ። ምናልባት ሕልፍ ሕልፍ ኢልካ ዝጥቀስ እውን ኣይኮነን። እቶም መሳርሕቱ ዝነበሩ፣ ብፍሉይ ወንበዴ ኢኻ ንስኻ ኢሎም ዝተሃላለኽዎ ዝነበሩ፣ ክሳብ ምእሳር ዝበጽሑሲ እንታይ ነይሩ? ባህርያቱ ዶ ይኸውን ትሑት ስለ ዝነበረ? ወይ እውን ተጠርጢሩ ዶ ይኸውን ተወዲቡ ይነጥፍ ስለ ዝነበረ? እንታይ ነይሩ ይኸውን እቲ ምኽንያት? እሱ እዩ እምበር፣ ተጠርጢሩ እምበር እንታይ ደኣ? እወ። በቃ፣ ተጠርጢሩ እምበር እንታይ ደኣ? ሰብ ሓዳር ኮይንካ እውን ኣዝዩ ኣብ ህዝባዊ ግንባር ኣሰራርሕኡ ምስጢራውነት ነይሩ እዩ እሞ፣ ተዝሰርሕ እውን ክትፈልጣን ዘይክትፈልጣን ተኽእሎ ነይሩ እዩ። እወ። እንታይ ትብላ? ኣብዚ ሕጂ ኮይንክን ክትርእዮ ተወዲቡ ይሰርሕ ነይሩ ዶ ወላ ኣይነበረን? ኣብቲ ዓዲ ዶ? ኣብቲ ዓዲ ዶ? እወ። ኣብ ኣስመራ ከለኹ እንዳ ዓለባ እንዳሰርሐ። እንደ ኣይፈለጥኩን ኣነስ። ሰርሕ ነይሩ ዋላ ክኸውን ይኽእል እኮ። እንታይ ኢሎም ደኣ ንስኻ ብጀካ ብወንበዴ ብኻልእ ኣይትዛረብን ኢኻ እንደ ኢሎም ሽዑ። ነታ ማንኪና እኮ ከምዚ ገይሩ ከልኪልዋ። ኣብ ኣፍ ደገ ትወጽእ ዝነበረት መኪና። ቆራጽነት እውን ይሓትት እዩ። ኣብ ኣንጻር ሓለፍትኻን ኣንጻር መሳርሕትኻን ከምዚ ክትገብር። ብድሕሪኡ መጺና ኢልክን ናብ ገዛ ተመሊሱ እሞ ኮቦርታ ኢሉ ሃዲሙ። እንታይ ነይሩ እቲ ዕላማ? ንኽፋኖ ዶ ይኸውን? ንብረቱ ክወስድ ዶ ይኸውን? ንምንታይ እዩ ናብ ገዛኹም ተመሊሱ? ከይደ ክብለኒ። ከምዚኣ ገይሮም፣ ከምዚኣ ገይሮም ኣሲሮምኒ። ኮቦርታ ከምጽእ ኢሎም ምስ ኾኑ ከዓኒ፣ ኣነ መፅየ፣ እዋ፣ ኣምላኽ ኣውፂእኳ እምበር። ኣበይ ምስ ወለዶ ወዲኦም ኣምላኽ ኣውፂእዎ እምበር። እዋ። ምሸት እያ ነይራ፣ ዓራርቦ ፀሓይ ሰዓት 7 ትኸውን። ቻው ኢሎም ክኸዱ ቻው ከለዉ። እወ። ትም በሊ ትዛረብ ኢሎም። ባዕሎም ተመፅኹ እንድዒ በልዮም። በቃ። ኣይተዛረብኩን። ሽዑ እንታይ ስምዒታት ተሰሚዕኪ? ቻው ኢልኪ፣ ቆልዑ ኣብ እግሪ እግሪ፣ ኣብ እግርኺ፣ ኣብ ርእሲ ርእሲ ዝተወልዱ ቆልዑ ገዲፍልክን ክኸይድ ከሎ? ኩሉ ሰብ እንዲ ዝጋፋዕ ነይሩ። ኣይተሰማዕንን። እንኳዕ ደኣ ይኣሰርዎ እምበር፣ እንኳዕ ደኣ ይኣሰርዎ እምበር፣ እንኳዕ ከደ ኢለ እምበር። ብውሕዱ፣ ሃገር ከውሕስ እዩ ዝኸይድ ዘሎ። ኣብ ከተማ ኮይኑ ከዓ ነዛ ህይወቱ ናይ ውሕስ ኣይነበረን። ከምኡ ገይሩ ክወፅስስ ዘይሕሰብ እዩ እኮ። ዕድል ገይሮም። ዕድል ገይሩ እምበር። እወ። እሱ እውን ኣይሓመቐን፣ ተጠቂምላ እታ ዕድል። ጠቂምላ። ምስ ከዱ ድሕሪ ክንደይ ደሃይ ገይሮም? ምስ ከም ከዱ ደኣተው፣ መደበር ታዕሊም ከም ደኣተው ድሕሪ ክንደይ ፈሊጥኪ? ዋይ፣ ሽዑን ሽዑን ፈሊጠ። ምስ ውላዳ ዕሎም ኣለዉ እኮ። ሓደ ነይሩ ምስኡ ዝኸደ፣ ወዲ እኮ ይኸውን፣ ብሓንሳእ ከይዶም። ወዲ ስሂል ብልዎ ኪዳነ ተሰዊኡ እዩ እምበር፣ ብሓንሳእ እዮም ከይዶም። ሽዑ ደው ኢሉ እንዳዓለበው፣ "ደሓን ኣለና፣ ሃናየ ንዕለም ኣለና" ኢሉኒ። ናብ ስድርኡ ልኢኹ፣ እንዳ ስሂል ልኢኹ። ፈሊጠ፣ ሸዓ ሸዓ ፈሊጠ። ንዓዲ። ከመይ እሞ ተዋፂኹሞ ናብራ ሽዑ? ምስዞም ኩሎም ንኣሽቱ ደቅኺ፣ እቲ ቀንዲ ሰሪሑ ድመፅእ ዝነበረ ወይ ኣታዊታት ናይታ ገዛ ዘዕቢ ዝነበረ ከዓ በዓል ቤትኪ እዩ ነይሩ እሞ፣ እቲ ናብራ ደኣ ከመይ ክኢልክዮ? ከም ደከኣል የለን። እንዳዓፀድኩ ይዓፅድ። ዋላ ገዛና እቶን ሰርሕ፣ እሰርሕ። ወልዲ ስለኹን ብእኽልኹን ሰርሕ፣ ነዞም ደቀይ ከዕቢ ኢለ። ፅቡቕ ነይረ። ድሓር እቲ ዝነበርኩዎ ገዛ እንዳ ዓለቦይ እንድዩ፣ እንዳ ሓወቡኡ። እሶም እውን ፅቡቕ እዮም እንዳኣልሉ ነይሮም፣ እንዳ በቃ። ፅቡቕ እዮም እንዳኣልሉ ነይሮም። ክመፅእ ከለኹ ክኸይድ ከለኹ ነቢዖም እዮም ኣፋንዮምን። እዞም ቆልዑ እዚኦም ሲ ምሳይ ከይዓብዮም ሲ ኢሎም ስጋዕ ገምገም ዓዲ ቀሺ ኣፋንዮምን። ቆልዑ ከመይ ክኢሎምዎ? ኣቦኦም ዝሓቕፎም፣ ድናብዮም፣ ኩሉ ነገር ዝገብረሎም ዝነበረ ኣቦኦም ምስ ከደ ከመይ ክኢሎምዎ ቆልዑ? እቲ ንእሽቶ እዩ ምኻል ስኢንዎ እምበር፣ እቲ ስመሮም ኣብኡ ተወልደ እዩ ምኻል ስኢንዎ እምበር፣ ካልኣስ ዋላ ሓንቲ ኣይኮነን። ውዮ ተፈሊጥዎም ሲ ኣቦይ ሞይቱ ኢለዮም ኢሉኒ ዝወደይ። መውደኹም እንተልክዎ ከዓ ኢሉ መሊሱ። ኣበይ እዩ መዊቱ ኢልዎ? መሃር ነይሩ። ታደሰ መሃር ነይሩ። ትምህርቲ? ኣብቲ ዓዲ ጀሚሮም ነይሩ። እወ። ኣቦይ ሞይቱ ኢለዮም ስሞ ውዲ ኢሉኒ። ኣይመውትን። እሳቶም ስወ ደሓን እዮም ተሪሮም እቲ ንእሽቶ እዩ ናፊቑ ነይሩ። ኣይዓጀቦም እኳ። ብግምት ደቂ ክንደይ ዓመት ነይሮም ይኾኑ እቶም ዓበይቲ? ዋይ፣ እንታይ መበይጠልክኒ? ሕጂ ሳይዝክሮ እኳ። ነዊሑ ግዜ። ነዊሑ። ኣደይ ሃናይ ኣብ ከቢድ መነባብሮ ኢኺ ኣቲኺ ዘለኺ፣ በዚ ተዕልልና ዘለኺ፣ ሰብኣይ ዘይብሉ ገዛ፣ እሞ ቆልዑ ሒዝካ፣ እሞ ናብራ ከቢድ፣ ኣታዊ ዘይብልካ፣ ዝረኸብካዮ እንተስ ብእኽሊ እንተስ ብገንዘብ እንዳሰራሕካ እንዳኸድካ፣ ክብደቱ ማዕረ ክንደይ ምዃኑ ጓል ኣንስተይቲ ንኹልና ርድኣና እዩ። ብድሕሪኡ ብኸመይ ኢኺ ቀፂልኪ፣ ብኸመይ ኢኺ ደቅኺ ክትዕብዪ ጀሚርኪ? ስራሕ እንዳቐፀልኪ ዲኺ ኬድኪ ወላስ ብኸመይ ኢኺ ኣዕቢኽዮ? እወ፣ ስራሕ እንዳቐፀልኩ ከምቲ ዝበልኩኽን፣ እወ። ስራሕ እንዳቐፀልኩ እየ ከይደ። ሕራይ። ካብኡ ተወዲበ ኸዓ እየ ነይረ። ሕጂ፣ እንታይ ገይረ፣ ዓዲ ኣንበጣ ድብልዎ ኣሎ። እቲ ኸረምቲ በለስ ክበልዑ ምእንቲ ንስሕጅዮም ኣብኡ ኸይደ ሓደ መዓልቲ። ኣብኡ ኸሪመ። እዞም ደቀይሲ በለስ ክበልዑ ዳ ኣብኡ ሕጅዮም ክኸይድ እምበር ክሓልፈለይ ኢለ። ሕጂ ሰናይትን ታደሰን እዚ እቶም ሓቢጡ፣ እዚ ሓቢጡ። ፅክ ገይሩ። ምዃእ ስኢኖም እቲ በረኻ። ሓቢጡ፣ ደሓር እዚኣ ንሰናይት እንታይ ኢለና ሕጂ፣ እዚኣስ ሕማም ዓረብ እያ ኢለና። ሓቢጣ ኢለን። እሞ ደሓን ፈውሲ ትገብራ ተኾንክንሲ ናይ ዓረብ ከመይ እዩ ኢለየን ነተን ሰበይቲ ድበላኒ። ጥርሙዝ ገይረን ከምዚ ገይረንሲ፣ ከምዚ ገይረን ምስር ኣቢለና። ጨኒሐን። ንሰናይት። ክልቲኦም ከዓ ምስ ታደሰ ነቲ ከዓ ሓቢጡ ኣብ መንጎኡ፣ ሃብተኣብ ድብልዎ ጀማህር መፂና። እንታይ ኮይኖም እዞም ቆልዑ ብለኒ። ሓሚሞም። እዚኣ ኸ መን ከምዚ ገይሩ ሓሪድዋ ንሰናይ? ኣይፈልጣን እየ ኸ፣ ሒዝዋ ኢለ ኸዓ። እንዳ ኣይፈልጣን እየ። መን ከም ድኹም ዝገበራ፣ እሳ ሓውያ። ነዚ ሓቢጡ ዘሎ ቆልዓ ሕጂ ባዕለይ መፂአ ከምቲ ዓሊ ኢሉኒ። ሃብተኣብ ክፍለ ህዝቢ። ደሓር መፂኡ፣ ኣንቱም ሰባት ደይ ርእሰይ ኣምኒ፣ መርፍእ ገይሩ ከምዚኣ ገይሩ ከምዚኣ እንተበለስ፣ ገፁ ኩሉ ተለኽዩ፣ መጒሉ። ረኽሲ ገይሩ። ግርም እምበር ናቱ ደኣ ኣይተፈለጠስ ኣይበለት። ነቲዓትሉ ብኣኻ። ነቲዓትሉ፣ በታ መርፍእ ኣንቲዕዋ። ሕጂ በቃ ሓውዮም፣ ሕጂ ኣብዚ ላዛ ሰናይት ጓል ተተርእያ፣ ካብዚ ስጋዕ ኣብዚ ተመቲሩ ይፍለጥ። በሰላ ገዲፍላ። በሰላ ገዲፍላ። እሱ ግና ነዚ ከይተጥብሕዮ ባዕልና ክንመጽእ ኢና ምስ በሉኒ መጺኦም መርፍእ ገይሮም ተወግኦስ ዝገጹ ኩሉ ለሚጩ። ሓውዩ ኣይትፍለጥን ሕጂ ናቱ ኣይትፍለጥን። ካብኡ መሊሸ ናብ ዓዲ ሕጂ እዮም ኣትየ እቲ ከረምቲ እውን ከሪምና ኣብኡ ምስ ከድና ሽዑ ኣነ ከይደ ስርሐይ ኣይገድፍን እየ እቲ ሓፋሽ ውድባት። ንኸይድ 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 ወዮ ጦር ኣለዉ ኣብቲ ዓድና መሊኦም። እዚ ገረመድህን ድልዎ ነይሩ ኣይተጸባእናን። ዳርጋ ምሳና ናይ ሓጢኣት ዘረባ። ሕጂ መስቀል እዩ ነይሩ። ጓማ ከነምጽእ ካብኡ ጓማ ደለዎና ርእየና እሞ ንዓና ይውሰደና ኢሎሞ ንዕኡ ንገረመድህን። መጺኡ ንገዛና ሃና ኢሉኒ። ጓማ ንስዋ ንመስቀል ክገብሩሉ እዮም እሞ ሃብዮም ደኣ ደሓን እንተለመኑኺ ኢሉኒ። መጺኡ ኢሎም ጓማ መጺኡ ሃብኒ ኢሉኒ። እንታይ ኢልኩሞ ደኣ ጓማ ስዋ ክንገብረሉ ሰድዎ ኢለ እንኳን ባዕለይ ተሰኪምዎ እቲ ኣምሓራይ ሸተት ኢሉ ምስ ወደቐ እቲ ጓማስ ግደፍ ኣታ ኣድጊ ኢለያ ከዓኒ። ኣመል ጸኒሓትኒ ስጋዕ ሕጂ ከምኣ ደለኒ። ነቲ ወታደር። እዋ ስምዒ እስከ ሃና ኣይሰምዕን እዩ። ዕድል ጌርኪ። ባዕልኺ ክትጠፍኢ ኢሉኒ። እሞ እንታይ ክገብር ኣመል ኮይናኒ። ደሓን በሊ ስቕ ሒጆም ከይዶም። ዳሕራይ ካብኡ ንኸይድ ሕማቕ ኢና ነርና ከዓ ሓፋሽ ውድባት ከለና። ዋይ ምሽ ኣብኡ ንሓድር ንኸይድ ምስኦም ምስ ጀማህር ተማሂርና ተማሂርና ንመጽእ ልኡኹና ሓደ መዓልትስ ወረቐት ሕጂ ክንዚኣ ትኾን እዩ። ኣንታ ኣቦ ስኢኖም ስደ ከዓ ክስእኑ ኢለዮ። ደሓር ኩሉ ሓደ እዩ። ንሳቶም ስቦታት ኣለዎም እንደ እቶም ዝሰኣኑ ኢሉ። ሃባ በሊ ኣብዚኣ ሰፍየ እዚኣ ሓንቲ ኣላ እዚኣ። ኣብዚኣ ከምዛ ገይረ። እዚኣ ማዕሪኣ ገይረ ሰፍየ እተያ እታ ወረቐት። ክይድ ኢለ ምሸት፣ ምሸት ኢና ንኸይድ። ገዛ ኢለ እትው ኢለ እንዳ ድኳን ነይሩ እቲ ገዛ። ኣቦይ እከለ ኢለ፣ እዚኣ በለን ከምፅአልካ። በዓል መን ድየን ደኣ ከፊኤናና ዘለዋ? በዓል ንስኻትክን እኮ ኢኽን። ባምባ ትኸዳ፣ ዳምባ ትኸዳ፣ ጋድየን ትኸዳ፣ ዓላ ትኸዳ። ንስኽን እኮ ኢኽን ከፊእክናና ዘለኽን። በቃ ብኹሉ ተጻብኦ በዚሕና ሽዑ። ዋይ። ደሓር ልኢኹ ልኢኹሎም ተስፉ። በቃ ሕማቕ ኢና ነርና፣ ሕማቕ፣ ሕማቕ፣ ሕማቕ ነርና። ንኸይድ ንዓላ ከይድና ከዓ ሕጀየን ከይደ ኣነ፣ ሕጀየን እየ ዝኸይድ። ንዝግብ ኣሎ ምሽ፣ ዝግብ ትፈልጥዎ ዘለኹም? ንዝግብ እንዳኸድና ኣጓሙዱ ኣለዎ ነይሩ ርጉም ትግራይ ኣምሓራይ። ሕጂ ልክዕ ከምኡ ድመስል ከዓ ክውንጭፍ ጸኒሕና ኣብቲ መሸላ። ተሰኪምና ኢና። እዚ እንጣጢዕ ደለው፣ ኩሉና ደሎ፣ ሳሙና ደሎ፣ ኩሉ ተሓናጊጥና ኢና። ደሓር ድወርድ። ናበይ ንዓላወ፣ ንኸይድ? ንጋዴን ክንከይድ። ኣሁን ሕጂ ምስ ከድና ሽዑ፣ ኣነ እዚ ኣጓሙ እዩ፣ እዚ ሕጂ ክኣስረና ኢለ እየ። ኣጓሙ እዩ። ልክዕ ናይ ድመስል ጸለሎ መስል። ደሓር ንስኽን ደሓር ኢለየን ኣነ። ንስኽን እሞ ድሕሪት ኮፍ በላ ኣብዚኣ፣ ኣነ ክኸይድ እየ። እንድሕሪ ሓሊፈ፣ ክጽውዓክን እየ። እንድሕሪ ደይሓለፍኩ፣ ኣነ ጥራይ ደሓን ኣብዚኣ ክመውት። ክእሰር። ዋ፣ እንታይ ክእሰር ደኣ ክቐትሉኒ ብኡ እምበር። እስኽን ኣብኣ ጽንሓ ኢለን ኮፍ ኢለን ተሓቢአን ኣብ ሰራው እየን ኣትየን። ደሓር ጭር በለ። ዋይ፣ ርእሰ ብርኩ። ኣታ እንታይ ደኣ ከመይ ኢልካ ውዒልካ ትርኮስ? እንታይ ደኣ ትገብር? ትርኮስ ውንጭፍ ኣለኹ፣ እዘን ጨራሩ እሞ ከብደና ንብለን። ንዕ ንበለ ኢለ መፂአን። ካብኣ ብእግርና ኸዓ ኢና፣ ብጉርሁ ጣፍ ጌርና ንጋድየን። ለይቲ ኮይኑ። ኣቲና እንዳ ካሕሳይ ድራር ነይሩ መእተዊ፣ ኣብኡ ኣቲና። ኣብኡ መፂኦምና ወደይ በዓል ኖራይ ዶ ክትብል፣ በዓል እዚ ወላ ሰሎሞን ክፍሉ ህዝቢ ሰብኣይ ጓል ቀሺ፣ እዚ ሃብተኣብ ድብለኪ፣ በዓል ቀሺ ገብረመስቀል ኩሎም ኣብኡ ጸኒሖምና። ደሓን ሕጂስ ቀሪብክን ኢኽን ክትከዳ ኢኽን ኢሎምና ጓለይ። ሽዑ የዕሊልና ምስኡ ክንጻወት ንሓድር ምስኡ። ሕጂ ዳሕራይ ምስ በዝሐ፣ ምስ በዝሐ፣ ምስ በዝሐ ሽግር ከይድና። ክንደይ ጌርክን ትምለሳ ኔርክን? ናብቲ ውድብ ዝለኣኸክን ንብረት ናይ ህዝባዊ ግንባር ሒዝክን ኣብ ትኸዳ ነበርክን? ንሓድር ኣብኡ። ሓዲርክን? እወ፣ ንሓድር። ቆልዑ ምስ መን ጸንሑ? ዋ፣ ገዝኦም ጸንሑ፣ ምስ ዓባይታቶም ጸንሑ። ምስ ዓባይ፣ ምስ ዓባይ ኣብ ማእከል ዓዲ ስለ ዝኾነ፣ እወ። ምስ እንዳ ዓለቦኦም ጸንሑ። እንዳ ዓለቦኦም ጸንሑ። ጽቡቕ እዮም ዝጸንሑ ቆልዑ ደኣ። ወላ ሓንቲ ሽግር የብልናን ብቆልዓ። እሞ ናበይ ከይዳ ደኣ ይብሉን? ባምባ ድብልዎ ከኣ ኣሎ፣ ንማይ ሓባር ደንቆልቁል፣ ብኡ ክንመጽእ ሪኦምና። ድሓር እተን ገሊኽን ትርፍ በላ በላ። በብሓደ በብኽልተ ተባሂልና። ድሓር ኣብኡ ጸኒሖምና፣ ኣበይ ጸኒሕክን ኢሎምና። እቲ ገረመትን ከኣ ምስኦም እዩ። ኣበይ ጸኒሕክን ኢሎምና። ዋላ ንሕና ደኣ ባምባ ጸኒሕና፣ ግርሁ ኣለና ኣብኡ። ኣብኡ ኢና ዘለና፣ ዕፉን ኣለና፣ ንጽህዮ፣ መሸላ ኣለና ኣብኡ ንጽህዮ። ኣብኡ ቆንቅን ኢልና ንመጽእ። ሃይ! ባምባ ትኸዳ ንፈልጠክን፣ ዳምባ ትኸዳ ንፈልጠክን። ንምን ክትኾና ኢኽን ንስኻትክን? ኣውሪድና፣ ንሕና ደኣ ኣውሪድና፣ ኣበይ ክንከይድ ወደይ እንዳልና። ከምኣ ጌርና ዳሕራይ ግና ኸድና። ስድራ እንዳ ሓሙኽን እንታይ ይብሉ ይኾኑ ነይሮም ይኾኑ? ቆልዑ ገዲፍክናሎም ክትከዳ እሞ ክትሓድራ መርዓት ሰብኣያ ዘየለ። ወላ እሳተን እንድን ውድባተን ኣንስቲ ዓበይቲ። ዋላ እኳ ይብላ እሰን ደኣ። ቆልዑ ይፈልጡን እዮም። እተን ኣንስቲ ግና ኩለን ውድባት እየን። ፈላለጥ ኢና። ከምዚ ኢልክን ክንደይ ጸኒሕክን ኣደይ ሃና? ሓፋሽ ውድባት ኮይንክን ንህዝቢ ነቲ ዝነበረ ሓይልታት እናገልገልክን ክንደይ ጸኒሕክን? ኣቦይ ተስፉ ካብ ድኸዱ ማለት እዩ። ካብ ንኸይድ ዶ? ካብ ድኸዱ ኣቦይ ተስፉ ክንደይ እዋን ጸኒሕክን? እወ። 10 ዓመት ኸውን ዶ? 10 ዝኸውን ጸኒሕና። በዚሕ እኳ እዩ፣ ሎምስ ረሲዕና ኢና። እዛ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ፣ እቲ ጸጉርኺ ጸሓይ ዶ ገሐ፣ እቲ ልባስኪ ዓይኒ ሰለበ፣ እቲ ሕብርኺ ዝተዳቐለ። ከም ዝትዕዘብዎ ዘለኹም ምስ ኣደይ ሃና ነካይዶ ዘለና ዕላል፣ ንታሪኽ፣ ባህሊ፣ ገድሊ፣ ጅግንነት፣ መስዋእቲ ንኹሉ ዘጠቓለለ ዕላል እዩ ዘሎ። ክሳብ ሕጂ ከምዚ ክንሰምዖ ዝጸናሕና፣ ኣደይ ሃና ሰብኣየን ናብ ሜዳ ድሕሪ ምኻዱ ኣብ ከተማ ኮይኑ ክሰርሕ ስለ ዘይከኣለ፣ ስለ ዝተጠማመትዎ ንእስሪ ቤት ኣምሊጡ እዩ ንሜዳ ከይዱ። ንሰን እውን ደቀን ከዕብያ ዝተፈላለየ ስራሕ እንዳሰራሓ ምስ እንዳ ሓምአን ይነብራ ነይረን። ከምኡ እውን ተወዲበን ንሰን እውን ኣስታት 10 ዓመት ዝኣክል ሓፋሽ ውድባት ኮይነን የገልግላ ነይረን ማለት እዩ። እዚ ሓንቲ ኤርትራዊት ኣደ ናይ ኣደ ኣበርክቶኣ ከይገደፈት፣ ናይ ሃገር ኣበርክቶኣ ከይገደፈት፣ ከምኡ እውን ኪዳና ኣኽቢራ ትኸዶ ጉዕዞ ዘጉልሕ እዩ ማለት እዩ። ሕጂ እውን ደጊምና ደጋጊምና ነዚ ዝተረፈ ዕላልና ክትከታተሉ ብኽብሪ ንዕድም። ኣደይ ሃናየ፣ ብድሕሪኡ ናበይ ኣበለ ጉዕዞኽን እስከ? እዚ ናይ ሓፋሽ ውድባት ኣገልግሎት ትህባ ኔርክን እሞ ምሳኺ ከማኽን ዝኣመሰላ ኣንስትን ጀጋኑን ኮይንክን፣ ብድሕሪኡ ናበይ ኢኽን ኣቢልክን? ብድሕሪኡ ነይረን እንድየን፣ እዛ ክንደይ መይተን እየን እሞ፣ ጀጋኑ እየን ነይረን። እሳተን እተን ሓማውትና እየን እኮ ኸ። ጀጋኑ። ከይድና በጺሕና ንመጽእ፣ ደቅና ሒዘን ዝጸንሓ ምሳና ኸዳ። ንባዕለን እውን ኸዳ እየን ነይረን ምሳና። ሕጂ እንታይ ገይረ ኣነ ንዳምባ ኸይደ፣ ናብ ሓረጉ ጓል ቀሺ ኸይደ። ሓረጉ፣ በዓል ተበራታዕ ነይሮም ሽዑ ደኣ። እዚ ሰሎሞን፣ መን እዮም ነይሮም ጀማሂር? ሓረጉ መን እያ? ሓረጉ ጓል ቀሺ። ሓፋሽ ውድባት ድያ ወላ እዋ፣ ጀማሂር? ተጋዳሊት። ጀማሂር። ጀማሂር፣ ጀማሂር። ጀማሂር እያ። ከነዕልል ኢና ንሓድር ምስኦም። ከነብርሃሎም ምእንቲ እወ፣ ተዓዘብቲ። ከነዕልል ኢና ንሓድር። ኣንቲ ሓረጉ ጓለይ ኢለያ፣ እዞም ደቀይሲ፣ ሕጂሲ ምኽኣል ስኢነዮም። እንታይ እንተገበርኩ ሓይሽ ደሓን ሃና ክትከዲ እንዲኺ ኢላኒ። ካን ግብሪ ገለ መለ ከለኩም ዶ ኢላ፣ መን እሞ ክሓርሰሎም ደኣ እቲ ግብሪ፣ ዋላ እንኳን ንፍርቅስ ንመሰለስ እኳ ክልተ ኣእዱግ ሒዝኪ ምጽኢ ኢላኒ። ነዘን ኣእዱግ ሽብልል ኣቢለ፣ ዋና ናይ ኣድጊ ምሽብላል፣ ከይዲ ምስ በልኩ፣ ንዕበል መጺኻ ሃና ኢላኒ። ንዕበል ደሓን ኣጆኺ። ንኽልቲኦምሲ ጽዒነዮም መጽየ። ጉምብሊ እንታይ ድመስል ክጽብቕ ናይ ዳምባ እኽሊ። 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 በቃ ስዐን እንዳወሰኽኩ እንዳሰራሕኩ ኣብ መንጎኡ ተበገስ በሉና። ተበገስ ኢሎምና እንዳኸድና እዛ ናበይ ኢኽን ተበጊስክን? ንሜዳን ሳሕል፣ ንመደበር ሰለሙና። ሕጂ ነዘን ደቀይ እክብ ኣቢለ ነጊረዮም እየ። ነዚ ከምዚ መዓልቲ ክንከይድ ኢና። ርግበ ኸዓ እዛ ተሰዊኣ ዘልኩኺ፣ እንዳ ኣኮይ ከይድና ደሓን ወዓሉ ክንብሎም ኢልና። እሲ፣ እንታይ ኢልኒ እቲ ኣኮይ ሽዑ፣ እዚኣሲ ምሳይ ትኾን ኢልኒ። እዚኣ ትመስል ቆልዓሲ ሒዝክያ ክትከዲ ኢልኒ። ኢላ ከምዚ ገይራ። ጎቢዛ እውን ስለ ዝነበረት እያ ማለት እዩ። ጎቡሻ። እወ። ኣቦይ ዝኸደ ዝኸይድ ትብሎ ከምዚ። ኣይተርፍን እየ። ኣቦይ ዝኸደ ዝኸይድ። ሕራይ ኢለ ከዓ ንሕራይ እዛ ጓለይ ንፍዕቲ ኢለ። ደሓን በሊ፣ እንድሕር ብድላይ ክኾንክስ ደሓን ኢልዋ። እምበር ኣንጠርጢራ። በቃ ጓለይ ሓቃ ኣቦኣ ዝኸደ ኸይዳ፣ ብሓንሳእ ኸይድና። ኣየፍርሓክን? ነስመራ መጺኽን ኣኮኺ ክትነግርዮ፣ ምስቲ ዝነበረ ፍርሒ፣ ምስቲ ዝነበረ፣ ሰብ እንታይ ምዃኑ ዘይትፈልጠሉ። ኣይፈራሕኩን። ኩሉ እቶም ደቂ ከምኡ እንድዮም። ተጋደልቲ። ተጋደልቲ እንድዮም። ለምለም ስሄል፣ ኪዳነ፣ ኩሎም ተሰዊኦም እዮም እቶም ደቂ ሕጂ። ሓደ ሙሴ እዩ ዘሎ ዝኾር ሰርተረ። እምበር ተሰዊኦም። ለምለም ተሰዊኣ፣ ኪዳነ ተሰዊኡ። ወላ ሓንቲ ድፍርስ ይነበረኒ። ፍርሂ ነበረ። ስድራ ብምሉኡ ሲ ስምዒቱ ምስ ገድሊ ኤርትራ እዩ ነይሩ። ኣነስ ደሓን ኩልኹም ለብለብ እምበር ከምኡ ኢላ ትጭክን ከኣ ኣይመሰለንን ንርግበ። ንሳ እውን ትብዓት ሂባትኪ ትኸውን እያ። ንሳ እውን ኣብ ንኡስ ዕድሚኣ ኣቦይ ዝኸዶ ክኸይድ እየ እንዳበለት። ወረ ምስኡ ምሕራቕ ኣሎ። ክቡራት ተዓዘብትና፣ መደብና ከመይ ትከታተልዎ ኣለኹም? ንዝኾነ ክህልወኩም ዝኽእል ሓሳብ ይኹን ርእይቶ ኣብ ቦታ ኮመንት ጽሓፉልና። ከም ኩሉ ኤርትራዊ ወይ ድማ ከም ኩለን ኤርትራውያን ኣዴታት ድማ ደቃ፣ በዓል ቤታ፣ ስድራ ቤታን ኣዝማዳን ሒዛ እያ ኣብቲ ገድሊ ትሳተፍ ነይራ። ቀጺላ እውን በዓል ቤታ ድሕሪ ምኻዱ ንነዊሕ ዓመታት ከም ሓፋሽ ውድባት ኮይና ኣብ ዝነበረቶ ዓዲ ብምግልጋላ ንስድራኣ ተፋንያ ናብቲ ተዓለማሉ ዝተባህለ ቦታ ትብገስ ዘላ። እቲ ቦታ ነዊሕ ክኸውን ከም ዝኽእል ክንግምቶ ንኽእል ኢና። ትራንስፖርቴሽን ኣይነበረን፣ ንኣሽቱ ቆልዑት ሒዛ እያ ነይራ። ከምኡ እውን፣ ጦር ወይ ከዓ ጸላኢ ኣብ ኩሉ ክፋላት ቦታ ወይ ዝተፈላለየ ቦታታት ኮይኑ ነዚ ከምዚ ዓይነት ተበግሶታት ይከታተል ስለ ዝነበረ ማዕረ ክንደይ ኣስጋእን ከቢድን ከም ዝነበረ ክንግምቶ ንኽእል ኢና እሞ ብዝያዳ ኣስፊሓ ኣደይ ሃና ባዕላ ክትገልጸልና እውን እቲ መድረኽ ናብኣ ክንገድፎ ኢና። ምሳና ጽንሑ። ኣደይ ሃና፣ ጉዕዞኽን ንስድራኽን ተፋኒኽን ነኮኽን ቻው ኢልክን ምስ ካልኦት ከማኽን ዝኣመሰላ ኣዴታት ደቅኽን ሒዝክን ኢኽን ተበጊስክን እሞ ክሳብ ክንደይ ከቢድ ነይሩ? ከቢድ ነይሩ። እዋ። ግና ከም ከቢድ ኮይኑ ይስምዓና ነይሩ ንሕና። ንናጽነት ኢና ንኸይድ ዘለና እምበር ንበረኻ ንኸይድ ዘለና ኣይጠዓመናን። ኣብ ደቅናን ኣብ ሰብኡትናን ተሓጒስና ኢና፣ ብሕጉስ መንፈስ ኢና ከይድና። ካብዚ ካብ ዓዲ ሓወሻ ተበጊስና ብናይ ዓዲ ቀሺ ቁልቁል ገይርና ወሪድና ኣበይ ኣቲና? ሓርየ ነገደለ። ካብኡ ተቐቢሎምና ኣብኣ ጸኒሖም ኣግማል ሒዞም እዮም። እዞም ክልተ ቆልዑ መስቃል ኣብዮም በኽዮም ኡይ ኡይ ኢሎም። ኦይ እምበኣረይ እዚ ሕጂ መገዲ ዝሕለፍ እንታይ ክንገብሮም ኢና እዞም ቆልዑ? ጸጥታ እዩ። እቶም ክልተ ቆልዑ ነስመሮም ሓዚለዮ ባዕለይ። ንሓየሎም ተወዲ ሒዝዎ። ብኢዱ ገይሩ ሒዝዎ። ሕጂ ሓደ ሰብ ብሽ እኳ ይብል እዚኣ ስጋዕ እዛ ጽርግያ ንሓልፋ ኢሎም ቅድም ተማሂርና ኢና እዋ፣ ቅድሚ ምኻድክንሲ እቲ እቲ ምሸት ክወስድና። ምሸት እዩ ኸዓ። ሕጂ እቶም ክልተ ተሰቒሎም እዮም። እቶም ንኣሽቱ ማለት ድዩ? እቶም ዓበይቲ ተሰቒሎም እዮም። እቲ ሓደ ኣስመሮም ሓዚለ እየ። እቲ ሓደ ተጋዳላይ ሒዝዎ። ሓሊፍና ከም ዘይሕለፈ የለ። ክንደይ ወተሃደር እያ መጺኣ ኣብኡ። ኣሕሊፎምና። ሓሊፍና ኣበይ ኣቲና ሽዑ? ዓረዛ። ብሓቀይ። ካብ ዓረዛ ማይ ድማ። ኣብ ማይ ድማ ምስ በጻሕና፣ ኣተን ኣንስቲ ናበይ ኢኽን ደሊኽን? ኣርባዓ ሰብ ኢና ተበጊስና። ኣርባዓ። ኣርባዓ ምስ ውሉዳትክን ዲኽን ኣርባዓ ወላ? ኖ፣ ኖ፣ በይንና ጥራይ። ኣርባዓ። እተን ኣንስቲ ኣርባዓ? ኣርባዓ ኣንስቲ። መምስ ደቅኽን? መምስ ደቅና እንዲና፣ ደቅና ኣይፈቐድናዮም። ኣርባዓ እኮ ሳጓና ነይሩ። እንዳ ኣርባዓ መፅየን እየን ኢለና። ብኡ ኢና ሳጓና ነይሩ ዋላ ኣብኡ። ሕጂ ምስ ከድና ተሰቒልና፣ እባ ክዳውንቲ ክንገዝእ ውዒልና ኣብቲ ማይ ድማ ኣብኡ ተኸዲንና ክንኣቱ፣ ነቶም ቆልዑ እምበር ንዓና ኣይኮነን። ከዲነ ኣተን ቆልዑ፣ ኣተን ኣንስቲ፣ እቲ ክንደይ ክፅቡቕ እዮም እዞም ቆልዑ፣ ንወፃኢ ትኸዳ ደሊኽን መሲልኩን ኢለና። እዋ ንወፃኢ፣ ወፃኢ እንታይ ኢልናዮ? ኣብ ደቅናን ኣብ ሓዳርናን እንዲና ንኸይድ ዘለና፣ ወፃኢ እንታይ ክዓብሰልና? ናፅነት ዝመፀት እምበር ካልእ እኮ ኣይጠዓመናን። ሕጂ ተሰቒልና ካብኣ ድደረፍና ኣብኣ በፂሕና ኣብታ መደበር ሰለሙን። ኣብ ክንደይ እዋን በፂሕክን ኣደይ ሃና? ካብ ዓድኽን ተበጊስክን ኣብ ተሓቢእክን እናኸድክን ብዝተፈላለየ ቦታታት፣ ቆልዑት እዮም፣ ትሕቲ ዕድመ እዮም፣ ኣለይ መለይ የድልዮም እዩ እሞ ክሳብ መወዳእታ ኣብታ ቦታ ዝበፃሕክናላስ ኣብ ክንደይ እዋን በፂሕክን? ከይድ ሓዲርና ከይድ ውዒልና። ስጋዕ መደበር ታዕሊም ሰለሙና ትበፅሓ ክንደይ ግዜ ወሲድክን? ለይቲ ለይቲ እንዳ ልቅስ ኢልና ንኸይድ። እንድዒ እኮ ኣበይ ፈቒድና ዲና? ናይ ተታሕጓስና ኢና እምበር፣ ናይ ምሕዳርን ናይ ምውዓልን ተሓጒስና ኢና ንኸይድ ነርና ሽዑ። እንዳደረፍክን ኢኽን ትኸዳ ነርክን? እንታይ እንዳደረፍክን ኢኽን ሽዑ ትኸዳ ነርክን? ከዳዓት ደቂ ሃገር ምጽኡ፣ ምዕባለ ሰውራና ኩሩ እንዳልና ንኸይድ። ካብ ምስ ጣቕዒት ኣለዎ ኣብቲ ማንኪና ኮይና እንዳሳዕሳዕና። ካልእ ከ እንታይ ትደርፋ ነርክን እስከ ካብቲ ሽዑ ትደርፍኦ ዝነበርክን ካልእ ማይ ቤት? ኣይተዓድልለይ ኣርዕተይ ሰዊተይ፣ መጸ ኣለኹ ኣደይ ወላዲተይ እንዳልና ንኸይድ። ዘገርም እዩ። ስድራና ናብ ክትመውት ኢኻ፣ ክትዋጋእ ኢኻ፣ ክትቅተል ኢኻ ዝብልዎ እንዳኸዱሲ፣ ናብ ስድራና ኢና ንኸይድ ዘለና፣ ናብ ደቅና ኢና፣ ናጽነት ሃገር ከነምጽእ ኢና ኢሎም ክንድዚ ሓቦን ቆራጽነትን ክህሉ ኣዝዩ ዘደንቕ እዩ። ንሕና እውን ሕቡናት ኢና ኣደይ ሃና፣ ደቅኽን ምዃንና። ኣብዚ እዋን እዚ እውን እዚ ኩሉ ተጋድልክናሉ ናጽነት ምስ ደቅኽን ደቂ ደቅኽን ተስተማቕሮ ምህላውክን እውን ሕጉሳት ኢና። ጽቡቕ። እሞ ድሕሪ ነዊሕ ጉዕዞ፣ ድሕሪ ኣድካሚ ጉዕዞ ምስ ቆልዑትክን ምስ ህፃናትክን፣ መቸስ እስኽን 40 እንድሕር ኮይንክን፣ እቲ ሓንቲ ክልተ ወሊዳ፣ እቲ ሓንቲ ሓደ ወሊዳ፣ እቲ ሓንቲ እውን ኣርባዕተ ከምዚ ሒዝክዮ ዝኸድክን እስኺ፣ ብዙሕ ስድራ ቤታት ተኣኪቡ እንድሕር ከይዱ ብቁፅሪ ክንሪኦ ከለና ኣዝዩ ብዙሕ እዩ። ብጣዕሚ ብዙሕ ዝኾነ ቁፅሪ እዩ ሒዙ ተጓዒዙ። ከባቢ 250 ዝኾና ድኸውን ትንፋስ እዩ ተታሒዙ ብሓደ መንገዲ ከይዱ እሞ ኣዝዩ ኣስጋኢ እዩ ነይሩ። ግን ብሓይሊ፣ ብፅንዓት፣ ብሓቦ፣ ተወፋይነት እውን ብዓቢኡ ናይተን ኣዴታት ውሉዳተን ሒዘን መደበር ታዕሊም ሰለሙና በፂሕክን ኣለኽን። እቲ ጉዕዞ ብእግርኽንን በግማልን ጥራይ ድዩ ነይሩ ወላ መካይን እውን ተሓዊሰን እየን? መካይን ካብ ማይ ድማ ብመካይን ኢና መፂና። ካብ ማይ ድማ ንመደበር ታዕሊም ሰለሙና? ብመኪና ኣቲና። ብድሕሪኡ ኣደይ ሃና ኣብ መደበር ሰለሙና፣ ኣብ መደበር ታዕሊም ምስ ኣተኽን ከመይ ረኺብክንኦ? ምኽንያቱ ቅድሚኡ ኣብ ዓዲ ኮይንክን በቲ ሰይቲ ተጋዳላይ ኢኽን፣ በቲ ንኣሽቱ ደቂ ኣለውኹም። ንስኽን እውን ምስ ሓፋሽ ውድባት ኮይንክን ተገልግላ ወይ ዓጢቕክን ነርክን ኢኽን። እዚ ግን ኣብቲ ህዝቢ ትጥመታ ነርክን ትኾና ወይ በቶም ጦር እውን ጥርጣረ ነይርዎ እዩ። ኣብ መደበር ሰለሙና ምስ ከድክን ግን ምስ ኩሉ ከማኽን ዝኣመሰለ ንሃገሩ ተሰሊፉ ዝነበረ ህዝቢ ኢኽን ተራኺብክን እሞ ከመይ ጸኒሕክን? ከመይ ጌርክን ትዝክሮ ኣብዚ ሕጂ ግዜ? ንሰኣተና ጽቡቕ እዩ ጸኒሕና። ዳስ ተኺሎም እዮም ተቐቢሎምና። ምቁጽጻር እንዲሱ ኣብኡ ዝጸንሓ ዓለም እዩ ተኣኪቡ ንዓና ክጽበያ። እቲ ሳእነን ኮንጎ እንድየን ገይረን ጻዕዳ መመርዓዊ እየን ከዓ መሲሉና ንሕና። ሕጂ እንታይ ኢልና ምስ ኣተና፣ ረኣይኦ እሞ እዚ ኮንጎ ብኡ ገይረን እየን ዝምርዓዋ ግዲ ኩለን ጻዕዳ ጻዕዳ ጥራሕ እዩ ነይሩ ሽዑ። ደሓን ጻዕዳ ግበረልና ኢላና ከዓ እታ ምሳይ ነበረት። ሙሉእ ለይቲ ክንጻወት ሕድር ወጋሕ። ከመይ ገይረን ተቐቢለናና፣ እንጌራና ደሎ፣ ስዋና ደሎ። ሕጉስ ኢልና ናጽነትና ዝመጸት እዩ መሰለና ሽዑ። ተሓጒስና። ነጂ ሓዲርና ኣብኡ ምስ ሓደርና እንታይ ንገብር በቦታና ሽዑ። እስኺ ባዳ ሓደ፣ እስኻትክን ባዳ ክልተ፣ እስኽን ባዳ ሰለስተ ኢልና፣ እስኽን ባዳ ኣርባዕተ ተወዚዕና ምስ ንሕና ባዳ ሰለስተ በፂሕና፣ ገሊአን ባዳ ሓደ በፂሕወን ተፈላሊና ከዓ መሊስና። እዋ፣ ከምኣ እንዳ። ግና እዚ ኩሉ ህዝቢ ኣብ ሓደ መዓስከር እሞ በቦትኡ በዚ ሓደ ዘለዋ፣ በዚ ሰለስተ ዘለዋ፣ ብኩሉሲ በቃ፣ ሓንቲ ቃልና፣ ሓንቲ ልብና፣ በቃ ገዳይም ዕንጨይትና እንዳዋፈርና፣ እንዳደረፍና፣ እንታይ ኢለየን መስለክን ኣነሲ? ኣነ በላ ከደርፈልክን ሕጂ ኢለየን። ኣብ ዝኸድኩ እደርፍ። እንታይ ኢለየን ሽዑ? እቲ ጎቦ፣ እቲ ንሕና ነበርናዮ ፍሉይ እዩ። ባዶ ሰለስተ ፍሉይ እዩ። ብጎቦ ኢና ተኸቢብና፣ እቲ ኣየር ክትኸውን ከላ እኳ ኣይረኸበትና፣ ደሓን ኢና፣ ኣብ ገጻ ኣይመጸትን። በላ ድረፊ በል፣ እንታይ ክትብሊ ኢኺ ሕጂ ካብ ጓል እስከ ድረፊ እስኺ ኢላ። ዝገያጽ ጎቦ ክንከይድ ኢና ኣስመራ ክንኣትዎ። ዝገያጽ ጎቦ ክንኣቱ ኢና ኣስመራ ክንሓልፎ። መይተን እየን ብሰሓቕ ቆሲለ። ኣንቲ ኣይጸናሕናን እኮ ሓቀየ። 2 ዓመት ዶ 3 ዓመት ክኸውን ጸኒሕናስ ኣስመራ ኣትዉ። እዋ፣ ካብታ ጎቦስ ገዲፍናዮ መጺና። ግን ኣዕቁብና ኸኣ እዩ። ኣዕቁብና ገዛና እዩ። ኣብ ሕማቕ ግዜ፣ ሕማቕ እዋን። ገዛና መዓርና። ግርም ኣደይ ሃና፣ ቅድሚ ናብዚ ምውዛዕክን ወይ ከኣ ነናብ ኣሃዱኽን ዝኸድክንኦ ምእታውና ግን፣ ምስ ደቅኽን ኢኽን ናብ መደበር ታዕሊም ሰሎሙና ከድከን። ዘን ኩለን ኣዴታት፣ ገሊኦም ሕዛል፣ ገሊኦም ዕኹኽ ዝበሉ ቆልዕት ሒዝክን ኢኽን ከድክን እሞ፣ ደቅኽን ደኣ ናበይ ናበይ ኣበሉ? ልዕሊ ዕድመ ድዮም ነይሮም ናብ ሜዳ ወይ ናብ ታዕሊም ክኸዱ ዝኽእሉ፣ ወይ ናብ ቤት ትምህርቲ ሰውራ ድዮም ዝኸዱ ነይሮም? ከመይ ነይሩ እቲ ኩነታት ክተዕልለና? እቲ እሳቶም እኳ ኣቦኦም ኣብኡ ጸኒሑ ይመስልዎም ነይሩ። ኣብ ዝኣተናዮ ስለ ዝጸንሕዎም። ሕጂ ምስ ኣተና ካይከዱ ከለዉ፣ ኣቦይ ደኣ ኣይመጽእን ድዩ ኢሉ። ኣቦኹም ደኣ ክመጽእ እምበር፣ ሕጂ ገገዛና ምስ ሓዝና ሕጂ ክመጽእ ኢልና። ተሓጒሶም፣ ክመጸና እዩ፣ ክመጸና። ኩሎም ከምኡ ኢሎም ሓቲቶም እቶም ዝመጹ። እወ። ክመጹና እዮም። ኣጆኹም እዞም ደቀይ ክመጹና እዮም። እወ፣ ኣቦታትና እንድሕር ርኢና ደኣ እንታይ ደሊና? ኢሎም ኣብኡ ዝጸንሓና ይመስልዎም ነይሩ። ኩሎም እቶም ኣብኣ ዝነበሩ ኣቦታቶም ኣብኡ ዝጸንሑ ይመስልዎም ነይሩ። ንሕና እሞ ኩሉ ንፈልጥ ስለ ዝኾንና፣ ንናጽነት ዝረኸብና ይጥዕምና ሽዑ ምስ ኣተና። ኣብቲ ሽዑ ግዜ ደቅኽን ካብ ሕቑፎኽን ተፈልዮም ኣይፈልጡን እዮም። ወላ 1000 ግዜ ሕማቕን ጽቡቕን እንተሓለፍክን፣ እቲ ብሰራዊት ናይ ጸላኢ ዝነበሮ ግዜ ናይ ሞትን ህይወትን ጉዳይ እውን ኣሕሊፍክን ኢኽን። ኣብ ቤትክን እውን 10 ግዜ ብሰይ ተጋዳላይ ስለ ዝኾንክን ደሃዩ ክሓቱ እውን መጺኦም፣ ቁሩብ የፈራርሑኹም ወይ ድማ ይደፍሩኹም ነይሮም እዮም። እዚ ኩሉ ክትሕልፋ ግን ደቅኽን ኣብ ሕቑፎኽን እየን ነይረን። ኣብ ሕቑፎና። ኣብዚ እዋን እዚ ግን፣ ካባኹም ወይ ካባኽን ካብተን ኣዴታቶም ተፈልዮም ኣቦታቶም እውን ኣብኡ ይጸንሕዎምን ናይ ሞራል ምትንካፍ ክህሉ ግድን እዩ። ካብ ኣዲኦም እውን ንመጀመርታ ግዜኦም ዝፍለዩ ዘለዉ እሞ ብወገን ደቅኽን እንታይ ተሰሚዕዎም? እስኽን ከ ወይ ኣዴ ሃና ባዕልኽን ከ እንታይ ተሰሚዕክን? ንሕና ኩሉ እንዲና ንፈልጥ፣ ኩልና ንፈልጥ። ደለዉ፣ ወላ ደለዉ ክጸንሑና እኮ ይኽእሉ እዮም። ሰዊኦም ክጸንሑና ከምኡ ኩሎም። ኣይተኾነናን ንሕና። ድምብርጽ ኣይበለናን። ንሳቶም ከኣ ወላ ሓንቲ ስቕ ኢሎም ተሓጒሶም እምበር ኣብቲ ትምህርቲ ከዱ፣ ንትምህርቲ ክትከዱ ኢኹም ምስ በልዎም ተሓጒሶም። ቤት ትምህርቲ ሰውራ። ተሓጒሶም፣ ንቤት ትምህርቲ ሰውራ ክትከዱ ኢኹም ምስ በልዎም ተሓጒሶም። ንሶም ተሓጒሶም፣ ንሕና እውን ተሓጒስና። ሕጂ እሶም ምስ ከዱ ነናህና ገዛና ሒዝና እምበር ወላ ሓንቲ ይበሉን፣ ተሓጒሶም እምበር። ንሕና ካብኡ ምስ ኣተና ናጽነት ዝረኸብና ኣይጥዕምና። ተሓጒስና ኢና እንግዳዕና ከፊትና ንኸይድ። ምስ ደቅና፣ ምስ ኣሕዋትና፣ ምስ ሰብኡትና ጽቡቕ ኢና ኔርና ንሕና። በዓል ቤትክን ሽዑ፣ ኣብቲ ቦታ ምስ ከድክን ደሃዩ ረኺብክን ዶ? ወይ ኣብ ክንደይ ኢኽን ረኺብክንኦ ንበዓል ቤትክን? እወ፣ ናቕፋ እንዲ ነይሩ። ፈልጥ ናቕፋ ከም ዝነበረ። ደሃዩ? ደሃዩ ኣሎ፣ እወ። ድሕሪ ክንደይ ደሃይ ረኺብ መጺእክን? እወ፣ ኣብ ዓመት ዝኸውን መጺእና፣ ስራሕ ግዲ ነይርዎም ኮይኑ፣ ገለ ከይዶም ግዲ ኮይኖም። ነዊሕ ግዜ እዩ። ኣብ ዓመት መጺኡ። በደ ሰለስተ ከለና መጺኡ። ቅድሚኡ ዝራኸቡ ሰብ ሓዳር ነይሮም ዶ? እው፣ ነይሮም። ማለት ምጽእ ምስ በልክን፣ ካብቲ ዝነበርክንኦ ቦታ ምስ መጻኽን፣ ቀልጢፎም ዝመጽወን ሓዳረን ነይረን ዶ? ገለ ዝመጹ ኣለዉ፣ ገለ ኸኣ ዘይመጹ ኣለዉ፣ ዝንጉ። ግን ኣብኡ ገጽካ ዝተስተባህልን ኢኻ። ፍጹም። ዘይመጹና፣ ምስ መጻና ዘይመጹና ኣይንብልን ኢና። ዋላ ሓንቲ። ከምኡ ስምዒት ኣይነበረን። ኣብ ዓድኽን ከለኽን ኢኽን ደኣ እግሪ እግሪ ሰብኡትና ናብ ሓዳርና ኢልክን ከይድክን እምበር፣ ኣብኡ ምስ በጻሕክንሲ ኩልኹም ጉዳይ ሃገር ሒዝኩም እዩ፣ በብወገንኩም ኢኹም ትጋደሉ ነይርኩም። ምስ ኣቦይ ተስፉ ድሕሪ ክንደይ እዋን ኢኹም ንፈለማ ግዜ ትረኣዩ ዘለኹም? ምስ ተፈላለኹም? ነዊሕ ግዜ እዩ ወሲዱ። ነዊሕ ግዜ እዩ ወሲዱ። ነዊሕ ግዜ ሽዑ ዝነበረ ስምዒት ክንዘክሮ ንድሕሪት። ክንመልሶ። ኣብቲ ግዜ እቲ ምጽእ ክብል ከሎ በዓል ቤትካ ንኸባቢ 10 ዓመት ዝተፈለኻዮ እሞ ድማ ናብ ሓዊ፣ ናብ እሳት፣ ናብ ሞት፣ ናብ ዓውደ ሞት ሰዲድካዮ ጸኒሕካ፣ ግን ኣምላኽ ሓሊልካ እስካዕ ሽዑ ጸኒሑ። ፈለማ ርኢ ከተብልኦም ከለኽን እንታይ ተሰሚዕክ ንዓኽን? ተሓጒስና፣ እልል እንዳልና ተራኺብናዮም። እልል እንዳልና፣ ከምዞም ንሰለ የለን። ከምዚ ሕጂ ወፃኢ ኸይዶም ደቀን ምስ መፃ ዝሕጎሳ፣ ደቅና ምስ መፁ ንሕጎስ፣ ከማ ተሓጒስና። እንዳ ክንደይ እዮም ነይሮም ኣቦና? እንዳ 61። ዝኸበርኩም ተዓዘብትና፣ ዛንታ ገድሊ፣ ዛንታ ሓርበኝነት፣ ዛንታ ኣደነት፣ ዛንታ ስድራ ገድልን ስድራ ኣስመራን ወይ ድማ ስድራ ዓድን ስድራ ገድልን ኢና ነዕልል ዘለና እሞ፣ ኣዴ ሃና፣ ክንደይ እዋን ገይሮም ኣቦይ ተስፉ ምስ መፁ ኣብዚ? ንዕረፍቲ? ኣብ ኔዱ? ንፈለማ ወርሒ ክትራኸቡ ከለኹም? ወርሒ ንሓንሳብ ሰለስተ ቀነ ኸይዱ፣ ኸዱ፣ እውን ወርሒ፣ እውን ሰለስተ ቀነ። መጀመርታ ዝመፁላ? ወርሒ ገይሩ። ወርሒ። ሰምሃር መዓስ እያ ተወሊዳ? ሰምሃር 85 እንዳ ጓል እያ፣ ኣይፈለጥኩን። ኣብ ከክንደይ እዮም ዝመፁ ነይሮም? ኦይ፣ ኣብ ክንደይ እዮም ዝመፁ? ወላ ብዓመት። ዋ፣ ወረ 2 ዓመት ይኸውን። ንሕና ፈላለይና ንኸይድ ፈቐድኡ ከነርኢ ባህሊ። ዋላ ምስ መፁ እኮ ገዲፍናዮም ኢና ንኸይድ። ዋላ ሓደ ክልተ መዓልቲ ግበሩ፣ ድሕሪ ተበገሳ ኢሎምና ንኸይድ። ምርኢት እንተሎ ግድነት እዩ። ገዲፍናዮም ንኸይድ። ግርም። ድሒርና ክንመፆ ኢና። ኣመሰራርታ ናይ ባና ሓርነት ድሒርና ክንመፆ ኢና። ብኸመይ ተመሪፅክን ብኸመይ ኣቲኽን ድሒርና ክንመፆ ኢና። ድልው ሕቶ ኣለዋ መስለኒ። ጽቡቕ፣ ራሄላይ። በይነይ ከይበሕቶ። ኣይበሓትክዮን። ኣዴ ሃና፣ ካብኡ ቀጺሉ ናብ ቤት ትምህርቲ ሰውራ ከይዶም ነይሮም ደቅኽን። ካብኡ ዝዓበዩ፣ ኣብኡ ተመልሚሎም ተኾስኪሶም ዝዓበዩ፣ ዓቕሚ ኣዳም ምስ በጽሑ፣ ናብ ሓይልታት ዝተወዝዑ ውሉዳት ኣለዉኽን ዶ? እዛ ሰምሃር እያ፣ እዛ ርግበ። እዚኣ በኹሪ ጓልክን? እወ፣ ካብኡ ከዳ፣ እወ። እንዳ ክንደይ ነይራ ሰምሃር ከ፣ ርግበ ኸ? እንዳ 61። ምስ ኣቦኣ ማለት እዩ? ምስ ኣቦኣ። ኣብ ሓደ ኣሃዱ እዮም ነይሮም? ሓደ ኣሃዱ እዮም ነይሮም። ኣብ ሓደ ኣሃዱ እዮም ነይሮም። ይራኸቡ ነይሮም ዶ? ይፋለጡ ነይሮም ዶ? እወ። ይራኸቡ። ይገርም እዩ ኣዴ ሃና። እቲ ካብቲ ዘሐብነና ታሪኽ ናይ ህዝብና ወይ ታሪኽ ናይ ሓርነት፣ ኣብ ቃልሲ ንሓርነት ዝነበረ ህዝባዊ ግንባር ወይ ኣብቲ ሽዑ ዝነበረ ሓይልታት ምክልኻል ካብቲ ኣብ ዓለም መዳርግቲ ዘይነበሮ እዩ ነይሩ ብሓይሉ። ምኽንያቱ ኣብ ክንደይ ውሑድ ምዃኑ ሓይሊ ነይርዎ እዩ። እቲ ገድሊ እውን ካብ ናይ ካልኦት ፍልይ ደብሎ፣ ንሕና ምስ ስድራ ቤትና፣ ምስ ደምና፣ ምስ ህዝብና፣ ምስ ኩሉ እንትናና ዝተኣሳሰረ ገድሊ እዩ ነይሩ። ከምዚ ናይ ኣዴ ሃና ታሪኽ ንሰምዖ ዘለና እውን ኣቦን ጓልን ኣብ ሓደ ኣሃዱ ኮይኖም እዮም ዝቃለሱ ነይሮም። ኣዴ ሃና ብወገነን ኣብ ካልእ ሓይልታት ተመዲበን ወይ ተወዚዐን ይሰርሓ ነይረን። ደቀን ከኣ ኣብ ቤት ትምህርቲ ሰውራ እናተምሃሩ፣ ንሶም እውን ስዒቦም ናብቲ ቃልሲ ዝጽንበሩ ወይ ዝኽስኮሱ ዝነበሩ ንኣሽቱ እዮም ነይሮም። እዚ ታሪኽ ድማ ታሪኽ ናይ ኩሉ ኤርትራዊ እዩ እሞ፣ ሓደ ካብቲ ንሕበነሉ፣ ኩሉ ግዜ ደደጊምና ንጠቕሶ፣ ደስ ዝብለና ታሪኽና እዩ። ኣዴ ሃና እውን ነዚ ታሪኽ እዚ ተካፍላና ምህላውክን በዚ ኣጋጣሚ እዚ ደጊመ ደጋጊመ ብስምናን ብስም ተዓዘብትናን ኣዝየ የመስግነክን። ዕላልና ጌና ቀጻሊ እዩ ዘሎ። ክቡራት ተዓዘብትና፣ ክሳብ መወዳእታ ምሳና ክትጸንሑ ብኽብሪ ንዕድም። እዛ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ፣ እቲ ጸጉርኺ ጸሓይ ዶ ገሐ፣ እቲ ልባስኪ ዓይኒ ሰለበ፣ እቲ ሕብርኺ ዝተዳቐለ። ደሃይ ርግበ መዓስ ኢኺ ረኺብኪ ኣደይ ሃና? ደሃይ ርግበ መጀመርታ ካብ ቤት ትምህርቲ ሰውራ ንሓይልታት ምስ ኣተወት ማለት እዩ። እሳ ዶ? መዓስ ኢኺ ረኺብኪ ደሃያ? ደሃያ ምስ ኣቦኣ ከላ ኣቦኣ ነጊርኒ ነይሩ። ምስ ኣቦኣ ደሃይ ዳረክብ ነይረ እኮ። ደሃይ ረክብ ምስ ነበርኩ፣ በቃ ዳሕራይ ኣብዛ መጓእቲ ምስ ኾነታ እንተሓተትኩ ከይዶም ኣለዉ የለውን። ብድሕሪኡ ዝሰዓበ መንገዲ ጉዕዞ ሰውራ ናይቲ ኣብ በቦትኡ ዝነበረ ስድራ ከመይ እዩ ቀጺሉ? እቶም ካልኦት ዝተረፉ ኣባላት ውሉድክን ዝኾኑ ደቅኺ መዓስ እዮም ናብ ሓይልታት ተወዚዖም? በዓል እዚ ታደሰ ክኔት እዩ ዝመሃር ነይሩ። ኣብ ናቕፋ መሃሩ ነይሮም። ካብኡ ምስ ኣተዉ ከዓኒ ኣብ ኣስመራ ምስ ኣተኹ ከዓ ሓይሊ ኣየር ኣትዩ ነይሩ ታደሰ። ኣስመሮም ውላድክን ከ? ኣስመሮም ከዓኒ ሳልሳይ ወራር ተወጊኡ። ኣብ ሜዳ ከሎ ደኣ? ኣብዞም ሜዳ ከሎ ኣስመሮም ደኣ ምሳይ እዩ። ምሳይ ድምሃር ነይሩ። ተምሃራይ እዩ ነይሩ። ተምሃራይ ነይሩ፣ ንእሽቶ ነይሩ። ኣስመሮም ምሳይ ድምሃር ነይሩ። ተምሃራይ ነይሩ። ኣብኣ ወዲኡ ኣብታ ትምህርቲ ምስ ኣተዉ ነስመራ ከዓኒ እንዳ ብርሃ ባህታ ተወዚዖም ከይዱ እምሃሩ ነይሮም። ምስ ኣተና ከዓ ኣብዚ ከዓ ኣብ ኣስመራ ምስ ኣተና ናጽነት ኮይኑ ማለት እየ። ያው። ሕጂ ናትክን ኩነታት ትምህርቲ ከመይ እዩ ነይሩ ኣብ ሜዳ እቱ ምስ በልክን? ኣብ ትምህርቲ መሃይምነት ምጥፋእ ከመይ እዩ ነይሩ? ትምህርቲ ጽቡቕ ነይሩ። ፈለማ ኢና ኮንና እሞ ተጨነቕና ኢና። ተጨነቕና። ሄልክን ኢኽን ጀሚርክን ኣብኡ? ኣብኡ እወ። ሕጂ ኣብኡ ጀሚርና ካልኣይ ክፍሊ ሳልሳይ ክፍሊ በፂሕና ኣብኡ። ሕጂ ሓንቲ ነይራ ምሳና ኻን ተጨነቓ። ሰ ሱ በልብልዋ እሞ ዋላ ከም ገለ ኮይና። ኣኽበረት ኢለ ኣነ እንታይ ኮንኪ ኢለ። ዋይ እዚ ዳ እንታይ ክንብል ኢና እንታና ኢለ። በሊ እዚኣ እሞ ርኣያ፣ እዚኣ ሰንድያ፣ እታ ጥቓኣ ኸዓ ደላ፣ በታ ጎና ዘላ ጥራይ ኢላ እንትልኳ፣ ኦ፣ እዚኣ ከምቲ ሓውታ። ከምቲ ሓውታ ወ? ኤይ፣ ብሰሓቕ መን እሞ እዩ ክመሃር ሽዑ? ሓደ ብሄረ ድኸውን ጠጠው፣ ጠጠው ኢለ። ሰይቲ መምህር ንኣምን እያ ትምህረና ነይራ። ግደፍኦ በላ፣ ኣነ ክኸይደ ገዛይ ስጋዕ ትብለና። ከምዚ ነይሩ፣ ጨነቐና ነይሩ፣ ደሓር ግና ሓጉሽና። ሓቂ፣ መሰረታዊ ምጽሓፍን ምንባብን ምቑጻርን ስለ ዝተምሃርክን ቀሊል ኣይኮነን። እወ። ሕጂ ደኣ ዓይኒ ኣብሎ እምበር። እወ፣ ደሓን። እቲ ትምህርቲ ኣብ ቦትኡ እንድዩ ዘሎ። መጽሓፍ፣ እቲ ግዜ ባዕሉ እውን ይቖጽር እዩ፣ እቲ እዋን ባዕሉ እውን ይቖጽር እዩ። እወ። ይቖጽር። ብድሕሪኡ ብኸመይ ኢኺ ናብ ጉጅለ ባህሊ ባና ሓርነት ተጸንቢርኪ? ጉጅለ ባህሊ ባና ሓርነት ክጽንበር ከለኹ፣ ኣብ ባዶ ሰለስተ ኮለና ናይ ረቡዕ ነይርና ተዋስኦ። ረቡዕ ረቡዕ ንዋሳእ። ማሕበራዊ ጉዳይ በና መጹ። ሕጂ ባቃ ድተገብረት፣ ድተሰርሐት ኣብኣ ፍርሽሕ ነብል ኣብኣ ግደፍዮ። መጺኦም ኣብኣ ተተዓዚቦምና ኸዱ፣ ተተዓዚቦምና ኸዱ። ሕጂ መጺኦም ከም ስርዓት ኣበባ ጓል ኣበባ ፊደል፣ ስታያ ሕጃ፣ በዓል ጓል ኣርባዕተ መጺኦም ኩለን ከጻውታና ውዒለን ኣብኣ። በቃ ኣዝመራ ምሳይ ነይራ። ኣዝመራን ሃናን ናባና እየን ክሰሓባ ኢሎም ስሒቦምና። ኣዎ። ዋላ ኣብኡ ምስ ከድና እውን ነይርና ናይ ረቡዕ ካብቲ ምስ ከድና፣ መዓት ኢና ንዋሳእ ነይርና። ዋላ ኣብኡ ተዋስኦ ይስእን ነይሩ ስራሕና። ኣብኡ ኣጸደ ከመይ ገይራ እያ ትምህረና ነይራ። ኣይ እዚኣተንሲ ኣርባዕተ ሓሙሽተ ክፍሊ በጺሐን ካይኮና ነበራ ትብለኒ ነይራ። መዓት እየ ደምጻለን ነይረ ሽዑ። ኣብኡ ኸዓ ነይርና ረቡዕ ረቡዕ ከምኡ እንዳገበርና፣ ከምኡ እንዳገበርና ጽቡቕ ኢና ነይርና። መሊሸን ከኣ ክራር ከኣ ተማሂርና። ኣልጋነሽ ቀያሕ ትብላ ነይራ ምሳና ደራፊት። ቀዳመይቲ እሳ ወፅያ፣ ኣነ ካልኣይቲ ወፅየ። ተወዳዲርክን? ተወዳዲርና። ኣይ፣ እንታይ እሞ ክብለኪ፣ ክዳውንቲ ማልያ ደሎ ገለ ደሎ ሂባና ኣፀደ ተሓጒስና። ቀዳመይትን ካልኣይትን ወፂና ኢልና። ዳሕራይ ከዓ፣ ዋጣ ከዓ ካብ ራሕባ በዓል ሃፍቱ ሰሪሖም ሂቦምና ዋጣ። ሕራይ ኣዴ ሃና፣ ኣብቲ ሽዑ እዋን ትጥርንፈክን ዝነበረት መን እያ? ኣፀደ መስፍን። ኣፀደ መስፍን፣ ኣፀደ እዋ። መስፍን እያ ጠርኒፋትና ነይራ። ንፍዕቲ፣ ምህርቲ፣ ኣይጽግማ፣ ትምህረና ነይራ። ኣብቲ ህድሞ ነይራህና፣ ከምዛ ህድሞ እዚኣ ነይራህና። መለማመዲትና ኣብኡ ኮይና ኢና ንምሃር ነይርና። እሞ እዚ ኩሉ ምሂራህና፣ ኩላህና ኸዓ ጽቡቕ፣ ጽቡቕ ነይርና። ከም ኣጸደ እሞ ኣበይ ክርከብ? ጥዕምቲ፣ ልእምቲ፣ ምሂራህና እያ ስጋዕ ደኣ ኣኽላ። ምሂራህና። ኣብ ዝሓለፈ እዋንና እውን ምስ ኩለን እተን ተሪፈን ዝነበራ ኣባላት ጉጅለ ባህሊ ባና ሓርነት፣ ኣልዒልናዮ ነርና ዘርእስቲ። ንሕጂ እውን ከይጠቐስናዮ ክንሓልፍ ስለ ዘይብልና እዩ። ሕጂ እውን ድሓተክ እንዳለኹ ዳይሃና። ምክንያቱ ኣብ ከምዚ ዘዕለልክናና ኣጸደ ኣብታ ምምስራታ ጉጅለ፣ ወላ ክሳብ ሕጂ ዘሎ ምሳኽን እውን ኣብቲ ስነ ጥበብ ባይታ ሪኣትክንያ መገዲ እያ ትሒዛትክንያ እሞ፣ ኣብ ዘላቶ መቓብራ ማይ ይፈልፍል። ኣሜን። ንሕና እውን ካብቶም ንሕበነሎም ነኽብሮም ጀጋኑ ሰማእታትና እያ ማለት እዩ። በዚ ኣጋጣሚ እዚ፣ ከነመስግናን ክንዝክራን ንደሊ። ቀጺልና ኣደይ ሃና ብምንታይ ክንተፈቲንክን እስከ ንእሽተይ ምልስ ከነብለክን ካብቲ ውድድር ብደርፊ ዝነበረ? ተፈቲና። እዋ። እንታይ ትብል ደርፊ? እዚ ጉማየ ነይሩ። ጉማየ ላሎ። ኣስማዓና እስከ ኣደይ ሃና። ጉማየ፣ ጉማየ ላሎ፣ ኣሃይ ጉማየ፣ ጉማየ ላሎ፣ ኣይ ጉማየ፣ ጉማየ ዛለምለም መሬተይ፣ ኣይ ጉማየ ኩሉ ድርከባ፣ ኣይ ጉማየ፣ ጉማየ ብኩሉ ትፍተዎ፣ ኣይ ጉማየ ብህግቲ ዕምባባ፣ ኣይ ጉማየ፣ ጉማየ ብዙሓት ገዛእቲ፣ ኣይ ጉማየ ተሻሙዮሙላ፣ ኣይ ጉማየ፣ ጉማየ ናታ ዓዲ ነስኡ፣ ኣይ ጉማየ ጭራም እኳ ይረኽቡ፣ ኣይ ጉማየ ሓመድ ደረሩ፣ ኣይ ጉማየ፣ ጉማየ ዋርሳ ወደይ ኮሎ፣ ኣይ ጉማየ፣ ጉማየ ላሎ፣ ኣይ ጉማየ፣ ጉማየ ይከኣሎ ኮሎ፣ ኣይ ጉማየ ወዲ ሓራስ ነብሪ፣ ኣይ ጉማየ፣ ጉማየ ዓሰም ቀይሕ ባሕሪ፣ ኣይ ጉማየ ክልተ ወደብና፣ ኣይ ጉማየ ጀጋኑ እዮም ደቀይ፣ ኣይ ጉማየ ጸባስቲ እዮምና፣ ኣይ ጉማየ፣ ኣይ ጉማየ እዮምና። ሕጂ ሰዓል እንዳ ሂባኒ፣ እወ። ሕጂ ኣንደላ ክድረፎ ይክእልኒ እምበር። ንዝጾም እውን ድኻም ህሉ እዩ። ኩሉ፣ ኩሉ። እወ። ሕጂስ ናይዚ መድሂን ዓለም ከዓ ኣድክምና እንድዩ፣ ድበዝሕ ንድፈስስ ንገይሩ ከዓ ክበልና እንድዩ። ኣሜን፣ ኣሜን፣ ኣሜን። ሰላም ኣምፅኡ። ግርም። ክንደይ ጉዕዞታት ትጓዓዛ ነይርክን? ትዝክርኦ ዶ? ኣበይ ኣበይ በፂሕክን? ከመይ ነይሩ ኣሰራርሓኽን? ጥርናፈኽን ከመይ ነይሩ? ብፍላይ እተን ኣትኪልክን ትሰርሓ ዝነበርክን ኣባላት፣ እታ ጉጅለ ከመይ ነይሩ ጥርናፈኽን ብሓፈሻ? ኣጠራንፋና ደኣ ጽቡቕ ነይሩ፣ እወ። ፍቕሪ ነይርና፣ ስኒት ነይርና፣ ጽቡቕ ኢና ነይርና። ግና ብመስዋእቲ ተፈልየና እምበር ጽቡቕ ኢና ነይርና። በዓል ኣደ ግደይ፣ በዓል ሸሸያዎ፣ በዓል እዛ ጽገ ተስፋይ ጊታር ትወቅዕ ነበረት። መሊአን ጓል ሓንጣል ከዓ፣ ጓል ሓንጣል ከዓ ጅግና ነይራ። ትዋሳእ ጽገ ክፍለ፣ ኣስኳሉ ግርማጽዮን፣ ሸጥ መዓንጣና እንዳተደርፍ። ናጽነት ከይኮነ ዝተሰዋኣ ድየን እዚአን ወላ ብድሕሪ ናጽነት ተሰዋኣ እየን? እዋ፣ እዚ በዓል ኣደሻሹ፣ ኣደሻሹስ ኣላ እኳ፣ ኣደሻሹ ብሌን ትደርፍ። ኣብኡ ከለኽን መስዋእቲ ናይ ብጾትክን የጋጥም ዶ ነይሩ? እወ፣ ምስተን መስዋእቲ ምሳኽን ዝነበራ ምሳና ዝነበራ። ብጾትክን መስዋእቲ የጋጥም ዶ ነይሩ? ብኸመይ ትሓልፎ እስኪ? ነይሩ፣ ደቅና ንባህሊ ሒዝናዮም ክንከይድ ከለና ኣብ መገዲ፣ ጽገ ተስፋይ ሕጂ፣ ኣብ ቦረንቱ እዩ ዝወዳ ዝመተ። ክዛረብ መዓት ወዲ 3 ዓመት እዩ። ሃና እንታይ ትገብር? ዋጣ፣ ኣዴኻ ከ እንታይ ትገብር? ጊታር። ኩሉ ነግረና ነይሩ። ኣብ ቦረንቱ ክንበጽሕ ሓሚሙ። ሒዛቶ ዝተጓዕዘት ቆልዓ። እወ፣ ሒዛቶ ዝተጓዕዘት ቆልዓ። ዮሴፍ ብሎ። ሒዛቶ ተጓዕዘት። ዓዲ ደኣ ተወ ቆልዓ እዩ። ዓዲ ደኣ ተወ 3 ቆልዓ። ዓመት ቆልዓስ ቀሊል ኣይኮነን። ቀሊል ኣይኮነን። ግና ንዕኡ ጌርካ ኸዓ ምሸት ክትሃርም ትሓድር ጊታራ። ትሃርም። ኣብ መገዲ ክንደይ፣ ውሕጅ ከልኪላትና ውዒላ ማንኪና። ኣብ መንጎኡ እቶም ቃኘ ድያ ቃኘ ዝብልዎም መጹና። ክንደይ ሽግር እዩ ዝሓልፍ ነይሩ። ክንደይ ሽግር። ንዓና ከሕልፉኻ ክንደይ ዝብጀዉ ነይሮም። ክንደይ። እዋ፣ ይርዳእካ እዩ። እቲ ጽንኩር ግዜ ወላ እቲ ኣድነትካ ንውሽጢ ክትገብር እዩ፣ ድግድደካ። ውላድካ ሰዊእካ፣ ውላድካ ቀቢርካ፣ ጽባሕ ንጎ ግን ጉዳይ ሃገር ኮይኑ ምርኢት ከተርኢ እንተለካ፣ ጎስጓስ ክትገብር እንተለካ፣ ናብ ምርኢትካ ኢኻ ትቕጽል ነይርካ። ኣብ ዝሓለፈ ክፋልና እኳ፣ ራሄላ እውን ተዓዚብክዮ ትኾኒ ኢኺ፣ ካብ ንጥፈታት ናይ ባና ሓርነት ብጉጅለ ኮይንክን ትገብርኦ ዝነበርክን ብዙሕ ንጥፈታት፣ ብዙሕ መገሻታት፣ ብዙሕ ምርኢታት ከም ዝነበረ ተዓዚብና ኢና። ክቡራት ተዓዘብትና እውን፣ ከምቲ ዘቕረብናልኩም መደብ፣ ኩለን ተረኺበናሉ ኣብ ዝነበራ ከመይ ይመስል ነይሩ ዝኽረታተን፣ መደብ ኣቕሪብና ነይርና። ንሕጂ ድማ ዕላለን ስለ ዘይመነናዮ፣ በብሓደ እውን ከነምጻልኩም ቃል ኣቲና ስለ ዝነበርና፣ ነደይ ሃና ኣምጺናልኩም ኣለና እሞ፣ ኣደይ ሃና እስከ ብፍሉይ ኣብ ጉጅለ ባህሊ ባና ሓርነት ኣብ ዝነበርክሉ ግዜ፣ ዘለኪ ተዘክሮታት፣ ወይ ተመስጦታት ክተዕልልና። ተዘክሮታት፣ ኣብቲ ባህሊ ጥርኑፋት ከለና ንፉዓት፣ ጠባይ ከኣ መሊእወን እዩ። ሕጂ እንታይ ንገብር ነይርና ሽዑ? ኣነ እንታይ እንደ ዝገብራ ነይረን? ጣጌት ዝበሃል ነይሩ፣ ስራሕ ቆብዕ። ብጀካ ኣነ ዘይክእሎ ኩለን ከምኡ ገገይረን ዝሸጣ ነይረን። ንዓይ ከኣ ኩለን ዝሰርሓለይ ነይረን። ካብተን ንሳተን ዝሰርሓ ኣነ ካይሰራሕኩ መሊኡ፣ መሊኡ ሸይጥ ኣብቶም ኢባታት። ከምዚ ገይርና ንካይድ ነይርና። ዋላ እውን ክዳውንቲ ተመጸ፣ ሕጂ ካብ ወጻኢ ተመጸ ክዳውንቲ ንማቐሎ። ፍቕርና ጽቡቕ እዩ ነይሩ። ከም ኣሕዋት እዩ ነይሩ እቲ ናይ ጉጅለ ባህሊ። ከም ኣሕዋት። ሓንቲ መዓልቲ ተዃሪና ኣይንፈልጥን። ይገርመካ እዩ። ደቂ ኣንስትዮ ኣብ ሓንቲ ድስቲ። ሓንቲ ድስቲ። ኣብ ሓንቲ ድስቲ። እዋ። እሞ ብፍቕርን ብስኒትን። ጽቡቕ ኢና ነይርና። ከምኡስ ፍቕርስ ሕጂ ምጻእና፣ መልሰልና። ኣሜን። ፍቕሪ ከምኡ ሃበና ሕጂ። እዘን ደቀይ ብሩኻት። ኣሜን ኣደ። ፍቕርን ስኒትን ሃበና። ሕራይ። እዛ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ እቲ ጸጉርኺ ጸሓይ ዶ ገሐ ትልባስኪ ዓይኒ ሰለበ እቲ ሕብርኺ ዝተዳቐለ። እዛ ስገመይ ስገመይ ሸዊታትለይ ዕላል ከዕልለኩም ናይ ቆልዓይ እዋ ስገመይ። ኩሉ ክብለኒ ከሎ ንዓይ ንዓይ እዋ ስገመይ። ምዃን ሕጂ እውን ገና እየ ዘለኹ እዋ ስገመይ። ክንደይ ጎበዝ ዕንቅፍ ኣለኹ እዋ ስገመይ። እዋ ስገመይ ስገመይ እዋ ስገመይ። ከፍቲ እንዳጓሰኹ ርእዮምኒ እዋ ስገመይ። ሰብኣይ ሓመቐ ነዕሊልኒ እዋ ስገመይ። ኣነ ግና ኣይቀልበይ ኣይሃመይ እዋ ስገመይ። መን ክሓሲብዎ ኢሉ ንዓይ እዋ ስገመይ። ንሱ ተበልካ ስጋ ቃሉ እዋ ስገመይ። ሽም ንህቢ ዝመስል ቅምጥ ኢሉ እዋ ስገመይ። ካይወስዳለይ ይፈርህ ነይረ ሽዑ ኣነ ስጋ ኣቦ ኢለ። ገመይ ስገመይ ጽኑዕ እዩ ነይሩ ቃል ኪዳንና ስገመይ። ሓንሳ ጽኑዕ ማሕላ ምስ ፈጸምና ዋ ስገመይ። ኢሂን ምሂን ኢልና ፈሪናኩም ዋ ስገመይ። ቁሊሕ ምሊሕ የማን ጸጋም ካይበልና ኣነ ስጋ ኣቦ ኢለ። ስገመይ ስገመይ ሰዊታትለ። እሱ ግን እሙን እዩ ኣማን እዝጊ ዋ ስገመይ። ዝርካ ዘይርከብ ከም ናይ እዝጊ ዋ ስገመይ። ቃል ኪዳነይ እዋ ስገመይ። ብርሃን ዓይነይ እዋ ስገመይ። ባህታ ልበይ እዋ ስገመይ። መቋርብተይ እዋ ስገመይ። መሳግደይ እዋ ስገመይ። ኣነ ስጋ ኣቦ ኢለ። ስጋ ኣቦ ኢለ። ኣነ ስጋኽን ኢለ። ኣነ ስጋ ኣቦ ኢለ። ኣነ ስጋኹም ኢለ። ኣነ ስጋኹም ኢለ። ኣነ ከምኡ እዩ ነይሩ ቃል ኪዳን ናይ ቅድም። ጽኑዕ እዩ ነይሩ ቃል ኪዳን። ቃል ኪዳን በዚኣ ዕንቀል ዕንቀል ኢታ። እታ መብጽዓ እታ ቃላ ትኸውን ደላ። ናይ ልቢ ቃል ኪዳን እዩ ነይሩ። ሓደ ወግዒ ክነግረክን ዘን ደቀይ። ሕራይ ኣደይ። ቀደም ክንምርዖ ከለና በቕሊ ጌርና ምስ ከድና ኣብ ዓዲ ምስ ኣተና እንዳ ሓሙና ንጽምበል፣ ኣብ ቤተክርስትያን ንጽምበል። ተጸምቢልና ምሸት ጓይላ ክጻወቱ ሓድሩ። እዚ መርዓውቲ፣ ሰለስተ መርዓውቲ ኣብዚ እግርና እዮም ድቅሱ፣ እዚ ስጋዕ ዝወግሕ። ሕጂ በዓል እንዳና መጹ፣ ኣዴኻ ኸኣ፣ ኣዴኻ ትምዕደካ ክትመጽእ ክትከይድ ከለኻ። እንድሕሪ መፍትሕ ስረኻ ይበለኪ፣ ካይትብዮ ትብለካ። መፍትሕ ስረ። ሕጂ ምስ መጸ ሽዑ መፍትሕ ስረ። መፍትሕ ስረ ሰልዲ። ሰልዲ ህበካ መፍትሕ ስረ ትሰርሕ። ክንደይ ይበጽሕ ነይሩ ሽዑ? ዋይ። እቲ ሰልዲ? እዋ፣ ሰልዲ ደኣ፣ ካብ ሰልዲ ሲ ጠባይኒ ፍቕሪ እንደ ሓይሽን ኣዴኺ። እወ፣ እሱ ደኣ ምናልባት ክንፈልጦ ነዕልለሉ ስለ ዘለና። ኣበይ ድማ ቆፂርናዮ ቆምጥ ነብሎ ከም ዘለና ኣይወርድና። ሕጂ እታ ስረ እንታይ እያ ትበሃል ነይራ? ስሬን ልበ ልባ ከዓ ትበሃል። ልበ ልባ። ልበ ልባ። እሳ ወላ እንተ ደየልቦ ኣብቲ ገዛውቲ ለሚንካ ተምፅኣ እሳ። ግርም ከምዚ ሎሚ ከይኮነ ፅቡቕ ተሓፂብና ዓሱር መፁ። ዓሱር ኣብ ክልተ ቅነ ኣድጊ ፅዒኖም ሕምባሻ በዚ ሓደ 10፣ በዚ ሓደ 15፣ በዚ ሓደ 15 ሒዞም መፁ። ሓማውቲ ከዓኒ እመፃ ምስኡ መፃ የነ። እዚ ሕጂ ሓማውቲ ንብሎ ዘለና እዩ። ኣይ ሓማውትስ ናይ ቀደም እዩ። ግና ሕምባሻ ሒዘን እየን ዝመፃ። ሽፎን የብሉ። እቲ ዓሱር ዝበሃል እምበር ዝፅዋዕ ዝነበረ ሽዑሲ እዚ ሕጂ ኣድጊ ዓሱር ይበሃል። ኣድጊ ዓሱር ኣብ ክልተ ቅነ ክትኸይድ ምስ ከዱ እቋፀሩላ። ነታ መርዓ ትቋፀሩላ ሽዑ መዓስ ክንምለሳ ብሉ ክወስድዋ። ምልሶት ማለት እዩ። እወ። እንቲ እንድሕሪ ወርሒ ክልተ ቅነን ገለ ትፀንሕ፣ ገለ ከዓ ክልተ ወርሒ ካይገበረስ ኣይንበኩምን ኢና ዝብሉ እንዳሓሙ ኣለዉ። ገለ ክልተ ወርሕን ክልተ ቅነን ትገብር፣ ገለ ከዓ ክልተ ወርሒ ተሓፂንካ የዕርኹካ እኸድኑኻ ክዳን ልምን እዮም ደሓግዩ እቲ ስጋዓዊ ከለኻ መኾምብያ ገይሮም እኽሊ ሰለስተ ክሻ ኣርባዕተ ክሻ እዮም ዝመልእዎ። ንዕኡ ሸይጦም ክዳንካ ትኽደን፣ ክዳውንቲ ክድን ኣቢሎም ሰዱና። መምለሲኻ። መምለሲኻ እወ። ኣፋስጋ ምስ ኮነ ከዓኒ በዓል እንዳኻ ከዓ ስርቆት መፅእ። ስርቆት እዩ ዝበሃል። ስርቆት። ክዳውንቲ ሒዙ መፅእ ከዓ እሱ። ክዳውንቲ ሒዙ መፅእ፣ በጊዕ ትሕረዶ። ዑ ሓደ ንፅብሒቱ ንዓዲ ኸይድ። ስርቆት እያ ትበሃል እዚኣ። ስርቕ ኣቢሉ በፅሓካ ማለት እዩ። ከምዚ ነይሩ። እተን ዝፈልጦ እኳ ፈልጦ እንድየን፣ ንስኽን ግና ንኣሽቱ እንዲኽን። ሕጂ ከዓ እተን ደቀይ ከም ዝፍለጦ ከም ዝነበረ ከምዚ እዩ ነይሩ። ንዓኺ ኣብ ከምዚ እዋን ኣዲሓና ዘጋጠመኪ ነገር ህሉ ዶ ኸውን? ምናልባት ኣበይ? ኣብ ግዜ ሕፅኖትኪ መፍትሕ ስሬን ሓቲትኪ ዶ? እወ፣ ተሓቲተ። ሓቲትኪ ዶ? ተሓቲተ። ሂብኪ፣ ተዋሂብኪ? እወ። እንታይ ዘጋጠመ ኣሎ ብድሕሪኡ? ወላ ሓንቲ፣ መን ኣጋጣሚ ናብራ ብላ በሸቃ ገርክኤል፣ ናብራ። ናብራ፣ እወ። ምናልባት ዕላል ሰሚዕና ስለ ዝነበርና እየ ክተዕልላ ኢለ ምፅእያ እሞ። መን እዩ ደኣስራ? ስድራኻ ድዮም ደኣስርዋ? መን እዩ ዝኣስራ? ልበ ልባ ትበሃል። መን እዩ ደኣስራ? ባዕላ ኣዴኻ ትኣስራ። ኣዴኻ። ከረው ኣቢላ ዶ ትኣስራ ትኸውን? ትኣስራ። ትኖ ኢላ ነቲ በዓል እንዳኻ? መሸንቆቓ ገይራ ከረው ተብላ። ከረው ተብላ። ከም ደይ ትፍታሕ ገይራ። ሓቃ። ሒኽ ክብላ ዓድሮ ሽዑ ክሳብ ትፍታሕ ንሳ። ጥዑም እዩ ነይሩ ሽዑ። ጥዑም እዩ። እዚኣ ጽብቕቲ እምበር። ሎሚ እንተትህሉ ጽቡቕ ነይሩ። ክንደይ ምበጽሐ መፍትሒ። መፍትሒ ነው ብዙሕ ምበጽሐ ነይሩ በዚ ሎሚ እዋን። ቀደም ተፈቲሑ። እወ። ሕራይ ኣዴ ሃና፣ ኣዝዩ ደስ ደብል ወግዕን ባህልን ኢኽን ክትዕላና ጸኒሕክን። ክቡራት ተዓዘብቲ እውን ኣብ ዘለኹሞ ነዚ ኣዝዩ ደስ ደብል ባህልና ሎሚ ድማ ብምኽንያት ዓለማውነት ወይ ድማ ምኽታም ሃገረሰባት ወይ እዘን ገጠራት እናጠፍአ ዝኸይድ ዘሎ ባህልና እዩ እሞ ኣብ ዘለኹሞ ኮይንኩም ትመሃሩን ትዘናግዑን ክትህልዉ ተስፋ ንገብር። መደብና ገና ቀጻሊ እዩ ዘሎ፣ ክሳብ መወዳእታ ክትከታተሉ ሕጂ እውን ደጊምና ደጋጊምና ብኽብሪ ንዕድም። ኣዴ ሃናየ፣ እስከ ሕጂ ካብዚ ናይ መርዓን ናይ ሕጽኖትን ናይ ወግዕን ናይ ባህልን ናብ ታሪኽ ምልስ ከነብለክን ኢና። ኣብ ሜዳ ኣብ ዝነበርክናሉ ግዜ ኣብ ጉጅለ ባህሊ ባና ሓርነት ኮይንክን እናነጠፍክን ምስ ጓልክን ፈለማ ገጽ ንገጽ ዝተረኣኣኽናሉ መዓስ እዩ ነይሩ? ኣብቲ ምቅድም መጺኣኒ ነይራ። እዋ። ኣነ ኣይነበርኩን። ባህሊ ከርኢ ከይደ። ኦኬ፣ ጌሽ። በርካ ቦታ መጺኣኒ ነይራ። ከይደ እሳ ምስ ኢናኒ ከይዳ። ምስተን ብጾተይ ጸኒሓ፣ ጽቡቕ ጸኒሓ ከይዳ። ደሓረይ መጺኣ ነይራ ጓልኪ ኢለናኒ፣ እዋይ ደሓን እንኳዕ መጸት እምበር ኢለ ኣብ መንጎኡ ምስ ከደት በቲ ዝኸደቶ ተወጊኣ። ተወጊኣ መጺኣ ንዓራርብ መጺኣ፣ ንተስፉ ከዓኒ ክስታይ እየ ድብል ነይረ፣ ኮፍ ከሊአ እየ። ምሳኻ ኮላስ ደሃያስ ስኢንካ ዲኻ ብሎ። ዋይ ኣላ ደይ እንዳኸዱ ኮይኖም ኣብ ካልእ እምበር ኣላ ብለኒ። እዋይ ዋላ ክመፅእ እኮ ክንደይ ይክእል ነይሩ። ከምኡ እንዳሰከፍክዎ ኮነ ኣነ ኣላ ብለኒ። ደሓረይ ንደሃይ ስኢነ እንታይ ትገብሮ ኢለ ሕጂ መፅእ ሓደ ሓንቲ ቀኒ ከመይ ከቀኒ ብለኒ። ጎልጎል ምስ ወረድኩ ንታሕቲ ሃና ኢልኒ። ናይ ርግበ ሰሚዐ ክደ ብለኒ። ዋይ ሰሚዐ ኢለ ኢኻ። ሃንደበት። ሃንደበት ሰሚዐ ኢለ። ሰማዕክዮ ኸ ኣይነበረከን። ደሓን እያ እታ ርእሳ ቁሩብ እያ እምበር ዓራርብ እያ ደላ ኢልኒ። ነጊርኒ እኮ እዩ። ድሓር እዎ ምስ በልክዎስ እምበኣር ፈሊጥኪ ኢልኒ። በቃ መፂኡ ዳሕራይ መፂኡ ተስፉ ኣነ ከምዚኣ ኢልኒ እዩ፣ ከምዚኣ ዝመሰለ ወዲ ከምዚኣ ኢልኒ፣ ንስኻ ሓቢእኻለይ ኢኻ እምበር ኢለዮ። እዚኣ ደሃይ ምስ ሰኣንኩላ እቲ ወዲ ምስ በለኒ ኣነ ኸዓ ማሕበራዊ ጉዳይ ሓቲተ ብወግዒ ኸይደ። ብወግዒ ምስ ከድኩ ጸኒሖም ኩሎም ካብ ኣሱሳ እዮም ተወሽዑ እኮ ተወጊኦም ዝመጹ። ኩሎም ዝርእሶም ተጀኒኖም ጸኒሖም። ዋይ እንታይ እንታይ እዮም ኮይኖም እዮም ተወጊኦም ኩሎም ርእሶም ኢለ ኣነ ሽዑ። ድሓር እቲ ሓደ ወዲ ትስእ ኢሉ እፍቲ እፍቲ እንዳለ ንኩሎም ሰለሞን እፍቲ እፍቲ። ኣንታ ወደይ መለገፂ ገይርካዮም። ኣቕሽቲ ርእሶም ተጀንንዎ። ኣቕሽቲ ከተመሊሽካ ከተሕሞምሲ እፍቲ እንዳልካ ከዓ ትዘሮም ኣለኻ ኢሉ። ስሒቖም ኩሎም ምስሓቕ ከዓ ስኢኖም። ይቕንዘዉ እንዲዮም ዘለዉ። ይቕንዘዉ ነይሮም። ደሓረይ ሽዑ ጸኒሓ ኣነ ንገዛይ ተመሊሸ። ድሓር መሊሸ ሕክምና ከይደ። ምእማን ስኢነ እንደ ንኻልእ። ሕጂ ሕትት ተበልኩ ተን ኣባላት ገለ ማለት ዋ ኣንቲ እዛ ርግበ ደኣ በላ እዛ ጓል ትልኮንስ ዋይ ድሄናስ ሱዳን እንዳ ከይዳ ሱዳን ተቐይራ ኣብኡ ላ ምስኦም ኢላኒ። ኣይ ሓራ ይበላ እንኳዕ ሱዳን ተቐየረት ኢለ ሽዑ። ዳሕራይ ምስ በዝሐ ምስ በዝሐ መዓልቲ ንገርዋ ኢሉ ነጊሮምኒ። ሽዑ ኣጋጣሚ ክልተ መዓልቲ ተሪፍና ንዓራርብ ክንከይድ ከነርኢ ነቶም ውጉኣት ከነርኢ። ኣብ ጽዑቕ ልምምድ ከለኽን እዮም መስዋእቲ ጓልክን ነጊሮምኽን? እወ ደሓር በቃ ኣብታ ሳልሳይ መዓልቲ እቲ ልምምድ ኣምሲና ከይደ ንዓራርብ ከዓ ርኢና ርኢና መፂና። ከቢድ እዩ። ብጣዕሚ ውላድካ ተሰዊኡ እንዳበሉካ ወላ ዕላማ ሃለካ ሰብ ውሽጥካ ዝስምዓካ ብርቱዕ ነገር ኣሎ። ከምኡ እንዲሞ ኣባይ ጥራሕ መዓስ ኮይኑ ሰብኡተን ኣነ ግዳ ምሳይ ነይሩ በዓል ገዛይ እሳ ምሳይ ነይራ ምስ ኣቦኣ ሰብኡተን ደይፀንሕወን ከዓ እኮ ነይረን። ክስምዓካ ኣይክእልን እዩ። ደይፀንሕወን ሰብኡተን ኣብ መገዲ ኣብፂሖመን ምስ ተመልሱ ኣብ መገዲ ምስ ከዱ ኣብ ኩነታት ዝተረፉ እሞ ደይረኸብኦም። ኣነ ግዳ መስገን ኣምላኽ። ወላ ትሕፀር ትንዋሕ ግዜ ብዘየገድስ ምስ ስድራኽን ተኣኻኺብክን ዋ ተኣኻኺበ ኣብ ሜዳ ኣብ ሜዳ ግን ዘሕለፍኩሞ ግዜ ነይሩ እዩ። ብድሕሪኡ እታ ዝተረፈት ስድራ ብኸመይ እያ ተኣኻኺባ? እቶም ዝተረፉ ውሉዳት ኣብ ናቕፋን ኣብ ካልእን ዝነበሩ ኸ ደሃዮም ነይርክን ዶ? ብኸመይ ተራኺብኩም ቅድሚ ናጽነት ማለት እዩ? እወ ነይርና። ደሃይ ነይርና። ብኸመይ ኢኹም ትራኸቡ ነይርኩም? ኣብዚ ቤት ትምህርቲ ሰውራ ከለዉ እዚ ታደሰ ዝብለኪ ቤት ትምህርቲ ሰውራ ከለዉ ምስዞም ተማሃሮ ኣኩራባት እዩ ዝፃወት ነይሩ። ምስኦም ግርም እዩ ነይሩ። ዝሓወ ሃል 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 እንዳለ ብኡ ዝፃወት። ሕጂ ዋ ሃና ኣደይ ግደይ ሰይቲ ሓኪም ከዓ ምሳና እንድያ። ሃና ኢልሃኒ ኣይትርኣዮ ዝወድኺ ኣብ ሓዊ ኢላ ትደለ ኢልሃኒ። ሓዊ ኣይኮነን ዘሲ ኣኮራባት እዩ ዝገብር ዘሎ ኢልያስ። ናብዚ ገጽ ክራይ ናብዚ ገጽ ክራይ ኢልሃኒ። እንታይ ኮይነ ከ ዘይሪኦ ደሓን ደይ ጽቡቕ እዩ ኢለያ ጓለይ። በዓል ኣደይ ግደይ መንግስተ ሰማያት ኣዋርሰን። ኩለኒ ካብ 36 ሰበይቲ ሕጂ ዳ ደይቀርቡ ኢና ተሪፍና። ንሕና ከዓ ደሓን በሊዕና ሰቲና ስጋዕ መዓልትና ጸኒሕና። እቶም ደቅና ከማና ጽንሑ። ኣሜን ኣሜን። ሳላ ጸሎት ግን ዕድመን ጥዕናን ይሃብኩም። ኣሜን። ሕራይ ኣደይ ሃናይ፣ ቅድሚ ናብ ግዜ ናጽነት ወይ ናጽነት ምምጽኡ ምኻድና እስከ ኣብቲ ነዊሕ ጽንኩር ዝኾነ ናይ ቃልሲ ግዜ ንስኽን ከም ጉጅለ ባህሊ ባና ሓርነት ኮይንክን ከም ኣደ ኮይንክን ውላድክን እውን ውሉዳትክን ኩሎም በብዝተፈላለየ ወገኖም ኣብ በበይኑ ሓይልታት ኮይኖም ይጋደሉ ነይሮም። በዓል እንዳኽን በዓል ገዛኽን እውን ኣብ ጎንኹም ኮይኑ እዩ ዝጋደል ነይሩ እሞ ብፍሉይ ትዝክሮ ኣሎ ዶ ቅድሚ ናብ እዋን ናጽነት ምብጻሕና? እዋ፣ ፍሉይ ሲ ምስ ረኸብናዮም እንዲና እቲ ፍሉይ ገዲፍናዮ። ምስ ረኸብናዮም ተሓጒስና። እዋ። ምስ ደቅና ተራኺብና፣ ምስ በዓል ገዛና ተራኺብና፣ ጽቡቕ ኢና ነይርና። ግርም። እዋን ናጽነት ኣበይ ኢኽን ነይርክን? ከመይ ትዝክሮ እስከ? ናጽነት ክትመጽእ ከላ ኣበይ ቦታ ነይርክን? ዓራርብ ኢና ነይርና። ዓራርብ። ሓጉሽና። እዋ። እዚ ወደይ እዚ ኣስመሮምሲ ክራር እንዲ ዝሃርም ነይሩ ንእሽቶ። ንሃናይ ንዕኸ ክራር ክሃርም ዋላ ኣብዚ ኾን ክሳዕስዕ ይብል ኣስመሮም። ክራር ክኽእላ መዓት እዩ ነይሩ። ሕጂ እንታይ ኣምፂኡ መንጎኡ ፅቡቕ ፀኒሑሲ፣ ተደለ መንእሰይ ዶ ተበገስ ዶ እንዳልካ ካልእ ዘረባ ኣምፂኡ። እዋ፣ ኣንታ ወደይ ኣብ ናፅነት ፀኒሕካ ሰደሉ ተዳልዩስ እኳ ኣትዮም እኳ ኣስመራ ወይ ደይ ክብላ ኮይኑ እዩ። እምበር ክንዕንድር ግደፍዮ እንኳዕ ኣብ ግራጫ ኣተና ሽዑላ። ኣይንፈልጥን እኮ ስቕ ኢልና ኢና ሆ ንብል፣ ሆ። ሆ ንብል። ምትእኽኻብ እታ ዝፋሕፋሕ ኢላ ኣብ ብዙሕ ቦታታት ዝነበረት ስድራ ምትእኽኻብ ከመይ ነይሩ ሽዑ ድሕሪ ናጽነት ግዜ? ድሕሪ ናጽነት? ናጽነት ኮይኑ መዓስ ኢኺ ንስኺ ካብ ሰሎሙና ኣቲኺ? እቶም ካልኦት በብወገኖም መዓስ ናባኹም ተጸንቢሮም? ኣቦይ ተስፉ ኩልኹም? እሱ ኣብ ናቕፋ እዩ ነይሩ። እቲ ናጽነት ወላ ኣብኡ እዩ ነይሩ። እዞም ቆልዑ ከዓኒ ናጽነት ምስ ኮነት ንዓድና ክንኣቱ ኩሎም ምሳና እዮም ተኣኪቦም ኣትዮም። ብሓንሳብ ኢኹም ኣቲኹም? ብሓንሳብ ኢና ኣቲና። ብሓንሳብ ኣቲና፣ በጀካ ርግበ ኩላና ብሓንሳብ እንዲና ኣቲና። ሕጂ ነዞም ኩሎም ቆልዑ መንኪና ሒዝናዮም ክንከይድ ከለና እንኳዕ ኣይጸደፉና። ከረን ምስ በጻሕና እንኳዕ ኣይጸደፉና። ገዛ ርእሲ ገዛ፣ በላሶ ርእሲ በላሶ፣ እንታይ ዝኸ፣ እንታይ ገዝኡ ይኸ፣ ክነጥሩ ክወድቁ ደልዮም። እንዳ ዓንደሩ ኣትዮም፣ ከምዛ እግርና ኢና ሒዝናዮም፣ ክዘሉ ካብታ ማንኪና። ክቡራት ተዓዘብትና፣ ከምዚ ክትዕዘብዎ ዝጸናሕኩም ነዊሕ ጉዕዞ ገድሊ፣ ዛንታ ሓርነት፣ ዛንታ ሓርበኝነት፣ ዛንታ መስዋእቲ፣ ዛንታ ኩሉ ጽቡቕን ሕማቕን ነገራት ክንዕልል ጸኒሕና። መስዋእቲ ውላድካ ኣብ እዝንኻ ተነጊርካ፣ ዓወት ንሓፋሽ ኢልካ፣ ንዑ እንድያ ወጺኣ ኢልካ፣ መዓንጣኻ ከም ወላዲት ገጥ ኣቢልካ ምኻድ፣ ነቲ ብውድብ ዝተዋህበካ ስራሕ እውን ድሕሪ ገለ መዓልታት ምፍጻም፣ ብድሕሪኡ እውን ህይወት ከም ዘላቶ ቀጺላ፣ እቶም ዘለዉ ውሉዳተይ እውን ናብኡ እዮም፣ ንመስዋእቲ እዮም እንዳበልካ ከለኻ ኸኣ፣ እቲ ኩሉ ህዝቢ ኤርትራ ዝምነዮን ዝጽበዮን ዝነበረ መዓልቲ ሓርነት ኤርትራ መጺኡ፣ ናጽነት ኣብ ሓራ መሬት ኤርትራ ኮይነን ተበሲረን እየን ከዕልላና ጸኒሐን። እተን ኣብኡ ዝነበራ ኣዴታት ምስ ደቀን፣ ምስ ስድረአን፣ ምስ ኩሉ ነገር፣ ድሮ እታ ስድራ ሓንቲ ውልድቲ ንኤርትራ ከፊላ፣ ብምሉኦም ስድራ ከም ተጋደልቲ ኮይኖም ድማ ነስመራ ኣትዮም ኣለዉ። ብድሕሪኡ ኣደይ ሃናየ ነስመራ ምስ ኣተኺ፣ ድሕሪ ክንደይ ኢኺ ንዓዲ ሓበሻ ኬድኪ? ከመይ ጸኒሐኪ ዓዲ? ከመይ ትዝክርዮ እስኪ እቲ ሃዋህው ሽዑ ዝነበረ? እዋይ፣ ጽቡቕ ነይሩ። ጽቡቕ ተቐቢሎምና። ተሓጉሾም፣ ተሓጉሽና። ድሕሪ ክንደይ እልል። ኬድኪ? እዋ። ምስ ኣተኺ ነስመራስ ድሕሪ ክንደይ ንዓዲ ሓበሻ ኬድኪ? ሽዑ ምጽእ ኢልና ኣይከድናን። ዑደት ኢና ከድና። ምስ መጻና ዑደት ኢና ከድና። ንስራሕ ኢኽን ወፊርክን? ንስራሕ ኢና ወፊርና። ናበይ ከለና ከድና መስለኪ? ኣርኢና፣ ኣብቲ ኣስመራ ኣርኢና። ካብኡ ናበይ ተበጊስና? ንኣዲስ ኣበባ። ኣዲስ ኣበባ ርኢና፣ መሊስካ ኸዓ ጽንሕ ኢልካ ኸዓ ንዓሰብ። ምስ ረኣና ብሽዑኡ ተረጋጊእና ኢና ከድና። እሶም ካይመጹና ኸዓ ንሕና ገይሽና ኢና። ክርእዩና ካይመጹ። ዳሕራይ ዓዲ ከድና፣ ከመይ ገይሮም ተቐቢሎምና። ኩሉ ተኣኪቡ፣ ደንበ ኩሉ ተኣኪቡ። ሓንቲ ሕምባሻ ተምጽእ፣ ሓንቲ ጣይታ ተምጽእ። በቃ ተሓጉሽና ውዒልና። ኣብኡ ሓደ ሰለስተ መዓልቲ ኣርባዕተ ምስ ገበርና ኸዓ ንዓዲ ቀሺ ኸዓ ከድና። ኣብቶም ስድራይ ከዓ ከይደ ኣነ ደቀይ ሒዘ። ሕጂ ኣቦይ፣ ኣደይ መይታ እያ፣ ዋላ ባዕልና ኢና መርዒናያ ነቦይ። ጸኒሓትና፣ ጥዕምቲ እያ እሳ ኸዓ፣ ጥዕምቲ። ኣዴኻ እኳ ከምኡ ትገብር፣ ጥዕምቲ ጸኒሓትና። ከመይ ገይሮም በጊዕ፣ ድዑል በጊዕስ ካይረኣናዮምሲ፣ እቲ ሓወይ ሓሪድዎ፣ ሓሪድዎ ጸኒሑና። ካይረኣናዮ። ዋይ፣ ድሓርስ እንታይ ደኣ ኾንካ? ኣታ እዚ በጊዕ ንምንታይ ኢልካ ሓሪድካዮ? ኣቦይ ከዓ እሱ ኣሎ ዓብዩኒ። ርግበ ጓለይ ደኣ ተኾንኩም ተማሊእኹማ ዘይትመፁ። ዋይ! ርግበ ደኣ እሞ ምስ ኣቦኣ እንድያ ተሪፋ ዘላ፣ ኣቦኣ እኳ ዘይመፀ። እንዳ እሷን ሓደን እዮም ብሓደ። ክትመፅእ እያ ከዓ ሰጊዳ፣ ምስ ኣቦኣ ክትመፅእ እያ ኢለያ። ወዛ በረኽቲ፣ እዛ ጓለይ፣ ፅብቕቲ ጓለይ ትረኣየኒ ሃና ጓለይ ኢሉኒ። ክትመፅእ እያ ኣቦይ መዓረይ ኢለያ ጓለይ። ግርም ኣደይ ሃናየ፣ እዚ ኩሉ ታሪኽ ክትዕላና ዝጸናሕክን ኣዝዩ ኣደናቕን ኣዝዩ ደስ በሃልን እዩ ነይሩ። ክቡራት ተዓዘብትና እውን ምሳና ኮይንኩም ተማሂርኩም፣ ተዘናጊዕኩም፣ ከምኡ እውን ሓድሽ ተመስጦ የሕዲርኩም ክትኮኑ ተስፋ ንገብር። ከምዚ ዕላላና፣ እቲ ታሪኸን ነዊሕ ነይሩ። ካብ ንእስነተን ጀሚረን፣ ደድሕሪ ሰብኣየን ዓዲ ቀይረን ናብ ከተማ መጽየን ስራሕ ጀሚረን። ሰብኣየን እውን ኣብቲ ስራሕ ክጣማመትዎ ስለ ዝጀመሩ፣ በቲ ዝነበሮ ቁኑዕነትን ሰናይ ባህርን ናብ እስሪ ቤት ክሰድዎ ምስ ጀመሩ፣ ሃዲሙ እዩ ናብ ሜዳ ከይዱ። ኣደይ ሃና እውን፣ ኣብቲ ዝነበርክንኦ ዓዲ ደቅኽን እናዕበኽን፣ ኣፋሽ ውድባት ኮይንክን እናገልገልክን ነዊሕ ዓመታት ጸኒሕክን። ካብዚ ቀጺልክን እዞም ኩሎም ቆልዑት ሒዝክን ምስ ከማኽን 39 ኣንስቲ ኩሉ ምላኽን 40 ኮይንክን ኢኽን ናብ መደበር ታዕሊም ሰሎሙን ኣምሪሕክን። እዞም ኩለን ደቅኽን ናትክን ደቂ ማለት እዩ፣ ምስ ካልኦት ደኺምና፣ ጸሚእና፣ ሓሚምና እንዳበሉ ኢኽን ኣብ ንኡስ ዕድመኦም ናብ ሪኦሞን በጺሖሞን ዘይፈልጡ በረኻ ወሲድክኖም። እሶም እውን ኣይሓመቑን፣ ተማሂሮም፣ ቤት ትምህርቲ ሰውራ ኮይኖም ኣብ ትሕቲ ጽላል ህዝባዊ ግንባር፣ ናብ ዝተፈላለዩ ሓይልታት ተወዚዖም፣ ተጋዲሎም፣ ተመሊስና ኣለና። ሕጂ ኣብዚ ሕጂ ኩነታት፣ ስድራ ቤትክን፣ ደቅኽን፣ በዓል ቤትክን ድሕሪ ናጽነትሲ ናበይ ናበይ እዮም ኣቢሎም እስከ? እወ፣ ድሕሪ ናጽነት ዶ? እወ፣ ድሕሪ ናጽነት ኣብዚ ሕጂ እዋን ኣብዚ ሕጂ? ኣበይ ኣለዉ? ሕጂ ድሕሪ ናጽነት፣ በዓል ቤተይ ኣትዩ እዩ። እወ። ኣትዩ ጽቡቕ ነይሩ። እዚ ብሕማም ምኽንያት ተሰዊኡ። መዓስ እዩ ተሰዊኡ? ኣብዚ ቀረባ እዋን ድዩ? ኣብዚ ቀረባ እዋን እዩ። 10 ዓመት ዝገብር። ሕጂ ምስ ኣተና፣ እቶም ቆልዑ ብጽቡቕ ኢና ኣትዮም። ክንደይ ጋዕ ገልጠም እዩ ሓሊፉ፣ ክንደይ ጋዕ ገልጠም፣ ክንደይ ሽግር ነይሩ። እሞ እቲ ኩሉ ሓሊፉ፣ ኩሉ ተሓሊፉ ትብል ተዋስኦ እኳ ነይራና። ኩሉ ሓሊፉስ ኣብ ናጽነት በጺሕናስ ከመይ ገይሩ ተቐቢሉና ህዝቢ ኣቲና። መስዋእቲ ደቅና ኸዓ፣ ሓፈሻዊ ተነጊርና። ቅድም ኣብ ጎዳይፍ ተነጊርና። ድሓር ኣብ ዓዲ ሓውሻ። ዓወት ንሓፋሽ እንዳለ እዩ ተቐቢልዎ ሰብ። ዓወት ንሓፋሽ። ሓደ ካይበኸዩ። ንሕና እዝግሄር ሂብና ኣቲና፣ እሳቶም ከዓ፣ ንዓና ኾኑ ከም ሽምዓ መኺኾም ኣብዚ ኩሉ ኣብፂሖምና። ተመስገን ኣምላኽ። ክብሪ ይግብኦም እዩ። ክብሪ ይግብኦም። ስዋእትና። ክብሪ ይግብኦም ንዕኦም። እዛ ብርሃን ገዛ ዘይውዳእ ፍቕሪ ድምቕቲ ወርሒ እትጸጉርኺ ጸሓይ ዶ ገሐ ትልባስኪ ዓይኒ ሰለበ እቲ ሕብርኺ ዝተዳቐለ። ክቡራትን ክቡራንን ተኸታተልትና ከመይ ጸኒሕኩም? ተመሊስናኩም ኣለና። እዚ ክትዕዘብዎ ዝወዓልኩም ዕላል ዳርጋ ናብ ምዝዛም ገጹ እዩ። ግዜና ኣኺሉ እምበር ምስ ኣደይ ሃና እኮ ዘይምኖ ዕላል እዩ ነይሩ። ኣብ መወዳእና ክንሓተክን ንደሊ ገለ ገለ ሕቶታት ኣሎ። ሕጂ እውን ከም ቀደምክን፣ በቲ ናይ ኣደነት ፍቕሪ፣ ሓልዮት፣ በቲ ዝሓለፍክንኦ ተመክሮ ተበጊስክን ክትምልሳልና ተስፋ ንገብር። ኣደይ ሃናይ፣ ነዘን ኣብዚ ሕጂ ወለዶ ንኣሽቱ መርዓውቲ፣ ሓደሽቲ ሰብ ሓዳር፣ ወይ እውን ብሕጂ ናብ ዝምድና ዝኣትዋ ዘለዋ ደቂ ኣንስትዮ እንታይ ትመኽራ? ምኽንያቱ ንስኽን ንሓዳርን ንቓል ኪዳንን ከተጽንዓ ዘሕለፍክንኦ መስገደል ከምዚ ኩልና ክንዕዘቦ ዝወዓልና እዩ ነይሩ እሞ፣ ካብ ድሕረ ባይታኽን ተበጊስክን ካብቲ ብዙሕ ዝረኣኽንኦ እንታይ ትመኽራና? እወ፣ ጽቡቕ ኣለኺ እዛ ጓለይ። ዕድመን ጥዕናን ይሃብኪ። ኣሜን። እዚ ነዘን ሓድሽ ወለዶ ክምህረን ዝደሊ፣ እዘን ደቀይ ፍቕሪ ግበራ፣ ስኒት ግበራ፣ ምስ ብጾትክን፣ ምስ ደቅኽን፣ ወላ ምስ በዓል ቃል ኪዳንክን፣ ፍቕሪ ግበራ እዘን ደቀይ። ንኹሉ ዓለም ምሕረት ኣውርደልና መድሃኔ ዓለም። ኣሜን። ሰላም ኣውርደልና፣ መዓት ኣቑረልና። ኣሜን። ማይ ብፍርያቱ፣ እኽሊ ብጽርያቱ ተዓረቐና። ኣሜን። እቲ ፍቕሪ እውን ከምኡ ገይሩ ኣፋቕረና መድሃኔ ዓለም። ኣሜን። መድሃኔ ዓለም ካብ ጽባሕ እንዲ ድሕሪ ጽባሕ ፈሽታን ሓጎስን ኣምጽኣልና። ኣሜን። ሰላም ኣውርደልና። ኣጆኹን ዘን ደቀይ ከኣ ስኽን ጽንዓ። ምስ ቃል ኪዳንክን ጽንዓ። ቃል ኪዳን ካብ ኩሉ ዝኸበረት እያ። ብደይ ፍቕሪ ከዓ ኮንቱ እቱ ኢልዎ። ፍቕሪ ተገበርካ፣ ስኒ ተገበርካ፣ ስንኻ እንዳሰሓቐ፣ ደይከውን እንዳተዛረብካ፣ ዘን ደቀይ ናይ ኣዴታትክን ናይ ኣቦታትክን ውሰዳ። ሕራይ። ዘን ደቀይ ብሩኻት። ሕራይ። ዝሰማዕናዮ ኣብ ልብና ሕድሮ። ኣሜን፣ ኣሜን። ጸሎትክን ኣይፈለየና፣ እዞም ብሩኻት እዞም ኣዴታትና። ደቅና ከዓኒ፣ እዞም ኩሎም ወፃኢ ዘለዉ ጽንዓት ሃቦም። ኣሜን። ፍቕሪ ሃቦም። ኣሜን። ተፋቐሩ፣ ተሳናዩ እዞም ደቀይ። ኣሜን። ወፊርኩም እተው፣ ጽኑዕ ርገጹ፣ ተዘረብኩም ኣቐለም፣ ዝረገጽኩም ለምለም ግበረልኩም። ኣሜን። ኣብ ሓደ መኣዲ ኣክበና እዞም ደቀይ፣ ከምቲ ናይ ኣሜን። ቀደም ናይ ኣቦታትኩም፣ ናይ ኣዴታትኩም፣ ኣሜን። ኣብ ሓደ መኣዲ ቅርጫት ተቐሪቡ፣ እንጌራ መሊኡ፣ ቅጫ፣ ናይ ማርያም ከምዚ ጌርካ እንዳዓደልካ፣ ከምዚ ጌርካ እንዳዓደልካ እንዲ ነይሩ። ሕጂ ጽሉም ይምለሰልና እዞም ደቀይ። ኣሜን። ኣብ ሓደ መኣዲ ኣክበና። ኣሜን። ወፊርኩም እተውልና። ጸሎትክን ኣይፈለየና ኩሉ ግዜ። እሞ ኣዴ ሃናይ፣ ዳርጋ ናብ ምዝዛም ገጽና ኢና ንኸይድ ዘለና። እስኺ ከም ሓርበኛ ኣደ፣ ተቓላሲት፣ ሓያል፣ ውፊቲ፣ ርህርህቲ፣ ልዕሊ ኩሉ እቲ ጽቡቕ ኣደ ኣለዋ እንብሎ ነገር ኣባኺ፣ ዕላልክን ሰሚዕናዮን ረኺብናዮን ኢና እሞ ክብሪ ንዓኺ ይኹን። ልዕሊ ዝኾነ ነገር ክብሪ ይግብኣኪ እዩ። ጥዕና ርኸብልና፣ ሃልውና፣ ዕድመ ይሃብኪ እሞ፣ ነቶም ደሎ ውሉዳትና እውን እንዳዘንተኽልና ከምዚ ኢና ነርና፣ ካብ ስድራና ከምዚኦም ነይሮም ኢልና ንሕና ነዕልሎም፣ ከምዚ ኢና ሓሊፍናዮ እዞም ደቀይ ኢልኪ እክብ ኣቢልኪ ተዕልልልና ግዜ ዕድመ ንሃብኪ፣ ልዕሊ ኩሉ ጥዕና ይሃብኪ። ኣሜን። ኣዚና ኢና ነመስግነኪ። ንስኺ ከም ሓርበኛ ተቓላሲት ኣደ ከም ምዃንኪ መጠን፣ ኣብ ህይወትኪ፣ እንታይ እፎይታ ይፈጥረልኪ? ተቓላሲት ከም ምዃንኪ ንዓኺ እንታይ እፎይታ ይፈጥረልኪ እስኪ? ኣነ ደኣ ፈጥረለይ እምበር። እዚ ኩሉ ሽግርኒ፣ እዚ ኩሉ ገልጠምጠምኒ ዝነበርክዎ እንዳሓሰብኩ፣ እሞ ብጸላኢ ተኸቢብና እንዳተሃደነ ነይሩ ሰብ። ይሕጎስ እምበር ይሕበን። ይሕበን ይሕጎስ እዘን ደቀይ። ከምኡሲ ንዓኽን ሃብክን፣ ምሕጓስ ሃብክን እዘን ደቀይ። ኣሜን። ተፋቐራ ተሳነያ። ኣሜን፣ ሕራይ። እዘን ደቀይ ምስ ጎረቤትክን፣ ምስ ኩሉ ዓለም። ኣሜን። ፍቕርን ስኒትን ኣውርደልና። ኣሜን። እዘን ደቀይ ወፊርኩም እተው። ኣሜን። ወፊርኩም እተው። ጸሎትኩም፣ ጸሎት ወለድና ይፈለየና። ኣሜን፣ ኣሜን። እዘን ደቀይ ክብሪ ሃብክን። ኣሜን። ክብሪ ሃብክን። ንሕና እውን ባህ ብለና። ድሕሪ እዚ ኩሉ ከልበትበት ከርተት ኣብዚ እዋን እዚ ምስ ደቅኽን ደቂ ደቅኽን፣ ጽቡቕ ግዜ ትሕልፋ፣ ምቁር ናይ ፍቕሪ፣ ናይ ሕውነት፣ ናይ ስድራ ቤት ግዜ ትሕልፋ ምህላውክን ኣዝዩ እዩ ባህ ዝብለና። እዘን ደቀይ። ቅንያቱ ቅንያት ሕማማት እዩ እሞ፣ ጸሎትክንን ልመናኽንን ጾምክንን ሰሚዑ ኣምላኽ ይተዓረቐና። ኩሉ ጸጽቡቕ ነገር ድማ ከለኽን ረኸብኦ። ኣሜን። ከለኽን ረኸብኦ፣ ባስኽን ዘን ደቀይ ንኣሽቱ። ንስኻትክን። ውለዳ ዘምዳ ዘን ደቀይ። ኣሜን፣ ኣሜን። ውለዳ ዘምዳ። ኣሜን። ንስኹም ከዓ ወፊርኩም እተዉ። ጽኑዕ ርገጹ እዞም ደቀይ። እባርኽኩም መድሃኔ ዓለም። ሕጂ ሰሙን እያ ተሪፋሃና፣ ኣፋ ስጋ። ወዲእና ኢና። ስጋ ሽዑ ጽንሓና፣ ሽዑ ሰብ ይበለና። ኣሜን። እወ። ኣሜን። ንዓኺ እውን ምስ መላእ ስድራ ቤትኪ፣ ምስ ኩሎም ደቅኺ፣ ደቂ ደቅኺ፣ ኣሜን። ምስ መላእ ቤተሰብኪ ርሑስ በዓለ ፋሲካ፣ ርሑስ ትንሳኤ ክኾነልኪ ድማ ኣሜን። ጾመ ልጓም ፈቲሑ ናብቲ ክቡር በዓል ብሰላምን ብጥዕናን ከብጽሓኪ ኸኣ ናብ ኣሜን። ጸሎትና ዘጓል ነብጽሕ። ዝቐረበን ዝረሓቐን የምጻልና። ኣሜን። ጎይታ ማዕረይ። ኣሜን። ንኹሉ ዓለም። ኣሜን። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝወዓልኩም ምስ ኣዴና ሓርበኛ ኢና ክነዕልል ውዒልና። ኣዴና ሓርበኛ ሃና ንርኣዮ፣ ነዊሕ መስገደል ናይ ገድሊ፣ ኣደነት ሓላፍነት ስድራ ተሰኪማ ደቃ ንሜዳ ኤርትራ ሒዛ ብምውጻእ ንሰብኣያ ኣርኪባ፣ ንሳ እውን ልክዕ ከምኡ ተጋዲላ ሓሊፋቶ፣ ቦኽሪ ውሉዳን በዓል ቤታን ድማ ነዚ ሃገር ዝወፈየት ኣደ እያ። ስለዚ ክብሪ ይግባኣ እዩ። ንስኻትኩም ድማ ካብ መጀመርታ እስካዕ መወዳእታ ደስ ኢልኩም ዕላላ ተኸታቲልኩም ክትኮኑ ተስፋ ንገብር። ዝመጽእ ዘሎ እዋን በዓለ ፋሲካ እዩ እሞ ርሑስ በዓል ክኾነልና ኣብ መላእ ዓለም ንዝርከቡ ኣህዛብ፣ ከምኡ ድማ ብፍሉይ ድማ ንኣመንቲ ክርስትና እንቋዕ ናብዚ በዓል እዚ ብሰላም ኣብቅዓኩም ክንብል ንደሊ። ልዕሊ ኩሉ ካብ ኩሉ ኣብሊጽና እንሪኦ ድማ ነቲ ደኺመ ከይበለ፣ ኣብ መላእ ሃገር ኮይኑ፣ ነፍሲ ወከፍ ዶባት ናይ ኤርትራ ኣለኹልኪ እምባሕ እንዳበለ ዝሕሉ ዘሎ ሓይልታት ምክልኻል ኤርትራ ርሑስ በዓለ ፋሲካ ክኾነሉ፣ ናይ ሰሓቕ፣ ናይ ደስታ፣ ናይ ቤተሰብ ምትእኽኻብ ግዜ ክኾነልና ድማ ጸሎት ናብ ኣምላኽና ክበጽሓልና ተስፋ ንገብር። ኣብ ዝቕጽል ዘሎ እዋን ብኻልእ ፍልይ ዝበለ መደብ ክንራኸብ ኢና። ክሳብ ሽዑ ግን ሰላም፣ ደሓን ቀንዩ። ሓቅኺ እባ ኣሚን እዛ ጓለይ። ኣውራ ነዞም ድፋዕ ደለዉ፣ ሕራይ፣ እዞም ብሩኻት ደቀይ። ግርም። ክብርን ሞጎስን ይብጻሓዮም። ኣሜን። ከም ኣየታቶም፣ ከም ኣቦታቶም ኣሜን። ወፊሮም እተዉ። ኣሜን። እዛ ጓለይ። ኣሜን፣ ኣሜን። ሕራይ እሞ ክነፋንዋ ነዴና። እዛ ብርሃን ገዛ ዘይውዳእ ፍቕሪ ድምቕቲ ወርሒ እቲ ጸጉርኺ ጸሓይ ዶግሐ ትልባስኪ ዓይኒ ሰለበ።